يوم تتخذ سيفهم يوم تدهن عخي يوم تتخذ سيفهم يوم تدهن عخي تجنا مريات بحر الغناطي ولكي جاني يوم تتخذ سيفهم يوم تدهن عخي تجنا مريات بحر الغناطي ولكي جاني يوم تتخذ سيفهم يوم تدهن عخي عرق الإنسان الذي تتحلي وبعرر الإنسان الذي تحلي صحن بالإنسان الذي تولي أبعم بالإنسان الذي أكلي والبعينو ما قرع وزحلت فتتتني بكل قدو صدق لي عظيمة من توزع مسكري عندي حلال مريم لحيتنا تنمد لبن تماليسو سكت تناسمسو كما خخر تجري كيدان كتير عندي حلال مريم لحيتنا تنمد لبن تماليسو سكت تناسمسو كما خخر تجري كيدان كتير سلام تخطاتلتنا نايز channel كما يتخونوا تصبقوا كتكونوا ناي وترو تمنيتنا يوم لومون كم وترو نخل ميديانا عالم فتشنا أقداسنا زلوهم نعانا كقدسو زخولو كنفلطهم زلنا كنستعلو لهم زلنا عالمنا بيقصات خير الله ببوليتيكاوي بقطباوي بصدتاو كنتات بكل زمدناتات دبلوماسي انتاي يمثل كنركن فتنينا كل زنزارة بدما بقاتا ويوين بتزاواري مس هاجرنا مس حزبنا كاوص اي تخوين دما افسدت الله بزخون عالم زلخا نعاخا ويون نعاخا بقل لخون اقداسنا زلوهم زيناتاتنا هنري ابزي فيديوتات دما نعاخا نقلخا ببوليتيكاوي بيجو بوليتيكا ترى يكون نعاخا نقلخا نقلخي زقدس حبريتاون سلو زلو أكثر مودة تامسانا كتصنعون مودة تدمع أبزوبانا كرن أفريقيا أبعدنا إيرترا زلو نجار دماء كنرينا لايك مقبار سبورت مقبار كسام مودة تامسانا مزنا هدماء نقول أجدا سنة كل ويغل مجمر يالو مكر يود اللي يزلغو بدرجة على ما بزي قربا استفدسمه أمها جود ناي أمريكان نايزم عربا وعالمن زق هذا إسكندرية. And our next story is about the Israeli Prime Minister Benjamin Netanyahu. He is hobbled by the ICC's arrest warrant against him. Netanyahu, of course, has rejected the ICC warrant, describing the move as anti-Semitic. And Netanyahu is not alone, by the way. ICC has issued arrest warrant against former Defense Minister Yoav Gallant and the Hamas military commander. مچم اب معرباو عالم كساب اب زحالف عامتات مبزحت غزي عالم لخاو بيت فردي وي ونزي انترناشنال كريمنالز كورت سبحال اب هيجز مدبرو الاماناتو نمرحت افريقيا نمسرت اي كم استغبري زفلت نيرو ولا كان عالم بيت فردي نابلو يورا زيولون يتقمو تنبرت قالات اب نفسهم زمص اي مسلوم نيرو لك كم زحجي بكل نجر زغمطلهم زلو نجرات እዚ ቤት ፍርዲ እዚ ናይ ዓለም ቤት ፍርዲ ንሁሉ ክፈርድ ዘይ ሻራዊ ክብሉ ከለው እቲ ዕላማ ንመራሕቲ ናይ ሳልሳይ ዓለም ሃገራት ንምስርጣይ ክጥቀሙሉ ዝኽእሉ ናይ ፖለቲካዊ አጀንዳናቶም ንመተግበር ክጥቀሙሉ ዝሓሰብዎ እዩ እንትኾነ መድረኻት ናተቀያየረ ይኸይ ስለ ዘሎ ሓይሊ ናይ ዓለም ሚዛን ናይ ዓለም ቁጠባ ናይ ዓለም ፀጥታ ናይ ዓለም ወታደራዊ ዓቕሚ ናተቀያየረ ስለ ዝመፅእ ዘሎ ሎሚ ተገምቲሉ ነዚ ርኡይ ዝኾነ ግህሰት ኣብ ልዕሊ ደቂ ሰባት ዝፍፅም ዘሎ ናይ እስራኤል ፕራይም ሚኒስተር ቤንያሚን ነተንያሁ ናይ ክእሰር ከም ዘሎ ሓደ ውሳነ ሕሊፍሎ እዚ አይሲሲ ዝበሃል ቤት ፍርዲ ማለት እዩ እዚ ኻስ ወላ ሓንቲ ቅንጣብ ዘጠራጥር ኩነታት እውን ክህሉ ይግባአን እዩ ኩሉ ሰብ ዝርዮ ዘሎ እዩ ኣብ ቃልዕ ከተማ ወይ እውን ሓደ ቃዛ ዝበሃል ህዝቢ ዝቕመጠሉ ዝነበረ ናብ ሓደ ናይ ሆሊውድ ፊልሚ አፖካሊፕስ መስል ጥፍዓት ዘለዎ ከምኡ ዓይነት ፊልሙ እውን ከምኡ ዓይነት ኣኒሜሽን ዘይጥቀሙ ቀይሩ ንዘሎ ሰብ ክሳብ ሕጂ ዝኾነ ይኹን አንጻሩ ክገብር ዘይምኻሉ እቲ ማሕበረሰብ ዓለም ብፍላይ ማሕበረሰብ ዓለም ኣይንብልና ምዕራባዊ ዓለም ናይ ሞራል ጥፍሽና ከም ዘጋጥሞ እቲ ዝዓበየ ንኣሜሪካን ኤውሮፓን ሃሲዎም ዘላ ኣብዚ እዋን እዚ ጉዳይ ናይ ዩክሬን ኣይኮነን
ጉዳይና ዩክሬን ንኩሉ ዓለም ጠማዚዞም አንጻር ራሻ መገበርዎ ነይሮም ፀገም እስራኤል ያብኮ ኮይናቶም ዘላ ንዩክሬን ትውፅእ ኣላ ንሓግዛ ዓለም ምስ ዩክሬን ይኹን ገለመለ ክብሉ ይፀንሑ ምሽ ሰብኣዊ መሰላት ህዝቢ ጉዳይ ኣሎ ገለ ክብሉ ይፀንሑ በዚ ድማ እስራኤል ነቲ ንሶም ዝብልዎ ዘሎ 10 ዕፅፍናቱ ገበን ክገብር ይፀንሕ ሽዑ እንታይ ይብሉ እስራኤል ነፍሳ ክትከላኸል ኣለዋ ግምጥሉ ብሉ ሕጂ በቲ ሓደ ሉላውነት ናይ ዩኤን ቻርተር ዓለም ለኻዊ ሕጊ ገለመለ ክብሉ ይፀንሑ በቲ ድማ እስራኤል 3 ዕፅፊ 10 ዕፅፊ 100 ዕፅፍናቱ ኣብ ልዕሊ ሲቪላውያን ኩሉ ዓለም ለኻዊ ሕጊ ከተፍርስ ምስ ራእዩ ድማ እንታይ ከም ዝገብሩ ጠፊዎም ኣሎም ኤውሮጳ መወዳእታ بعلات فلت إسرائيل نحنا international order ويونتي عالم لخاو حق انت تحسنا يوم سبحان الله كون قداينا نحنا أمريكا عالم حق رقيس أما خاد مجمري هاي كونن وتهدروا عمس لزلوا ما يواص أيو بعل خاد فلت كده أبزات خاد تكتب لك تخلي أمريكا 100 عام جيران لهم خابتبل بوعد 8 عام كب كلا يكون عالم جميرة بعل الدخات فلت أبي مخدل سيحات لك فاين هاي انت لك خميو إسرائيل وينكمو زبل كابل أبد دخا خيت بس يهم زلوا إسرائيل أوروبا كم خبلي كلنيهم وتهدروا عقم خلوا كالو كم كتبل تقينك وطبعا اللي كاي كأول العلي أبغى زي الرسون مثل لا وتهدروا حيلي زد لك تهدروا حيل تزي بالك دخلت على الديهم تفلتوا نختبل كل جزء عقمية بالك that's why إسرائيل نقول تحققت حساته أوروبا حجي مس أمريكا أما في الرق أمريكا جن كم زي مسلوين نت قال ملا قال مقبارهم أي سكفوني دفرت كالو زدل يناقبرو فلوتو شتعرانا تنقلنا فلوتو ولا شرحنا فلوتو ولا بنافلت كايو بفينش هاخد قبري غاز عينو تيوم زبلو زلو ايروبا حاجة مانكو تغركيرو مالو ازنا اسرائيل لما بقلتي انا بقى ملاقي انا ملاقس كم يجيركم تخص ملاق دخصص يخايب لالسو نايب حكينا ابزقرم جزينا زلنا Mohammad Yef. While Israel does not recognize the authority of the ICC and Netanyahu and Gallant will not turn themselves in, their world has just got a lot smaller. Let's break this down for you. The Rome Statute, the treaty that established the ICC, includes 124 countries across 6 continents. Under the statute, countries that are part of the ICC are legally bound to enforce its arrest warrants, which basically means that Netanyahu cannot travel to countries that recognize the ICC. Just have a look at this map on your screen now. The ones that are marked where Netanyahu could be arrested after the ICC's decision, there are ስለዚህ እዚ ንሪኦ ዘለና ካርታ እዚአን ሃገራት እዚኣተን ኩላተን ነቲ ናይ ICC ወይ እውን ኢንተርናሽናል ክሪሚናልስ ኮርት ተኸቲለን ነተንያሁ ናብ ዓደን ተመፅኡ ክኣስርኦ ክግደዳ ዝኽእላ ሃገራት ኢና ንርኢ ዘለና unfortunately ወይ እውን fortunately ክንብል ንኽእልና እንተስ ብኣጋጣሚ ድዩ እንተስ ብፕላን ኤርትራ ኣካል ናይዚ ቤት ፍርዲ ኣይኮነትን ጅቡቲ ግን እያ መስለኒ ብሓፈሻ ከም ንሪኦ ዘለና እተን ሃገራት ኣብዚ ብጫ ዘለዋ ነዚ ሮም ስታቹ ዝበሃል ዝፈረማ በቲ ብይን ናይቲ ቤት ፍርዲ ክቕየዳ ኣለወን that's why ድማ ከም ንሪኦ ዘለና ዝበዝሕ ሃገራት ኤውሮጳ ኣካል ናቱ ስለ ዝኾና ናብ ኤውሮጳ ንክገይሽ ፀገም ከጋጥሞ ከም ዝኾነን እዚ ንባዕሉ ክንዱ ዝኣክል ንነተንያሁ ሒዙ ክኣስሮ ዝኽእል ዓቕሚ ዘለዎ ሃገር ኣሎ ክንብል ኣይንኽእል ኢና ግን እቲ ዲፕሎማስያዊ መልእኽቲ ንባዕሉ ፀፊዒት እዩ ኣሜሪካውያን ጠቕላላ ነዚ ነገራት እዚ ክቕበልዎ ወይ እውን ክዋሓጠሎም ኣይክእልን እንድዩ ብሓፈሻ ግን ላቲን ኣሜሪካ ብምሉእ ንሪኦ ኣለና كم زي كلا أستراليا كندا بفلا إن بعد كندا مقبار دمان أمريكا ويان بتعمي صل على عبيل ومالو إذا خان تايز جبر زول أمريكا زخوني يخون تحسد ناي international حقي أي قد سومنيو نربح عمر أيام زجبرو تا international حقي قال ما لازملوها نعتاتهم سلة قلقل دعنبر نعتو أقداس الناس سلزلو ويون نعونو كخبرو فلوي علمن بحقن سلزلو ما يكونون الجون انتخونه ريزلنا علمنا نبيت خير الله بتدقاقامي تكون النت إذن مسألة خليو كل جزء شفت زمال وزربا بستفل عليه من قدي زدو ناتبه كده قاعم مو نسب كده ناقر نريو زلنا okay of international courts he said and I'm quoting here it's really important that everyone abide by international law. Next, the UK. The spokesperson for the British Prime Minister Keir Starmer said that Britain respects the independence of the ICC but it did not confirm whether Britain would uphold the warrants. Next, South Africa. In a statement, the South African government welcomed the ICC decision and said that حجرات كما يقولوا ملسك باي خلا نابنت نايدوب أفريقيا مراح نتوسيدنا فلاديمير بوتين ولا ون أكل نايتي ICC انت ديكونا يعني فلاديمير بوتين توقف مجمرة وش تورحزي قبل إني يسولز بلو نابتنا بريكس أبو علا نخيساتف انكفات فتيرهم نيراميم الجرمة من إسرائيل مستبهله سود أفريقيا حجون سبق السنة لهم إنجليز جرمن
كندا كلاتهم جن complicated ينتهي كم نجبر يترددنا تحق خنا تكبرن دلنا قال ملا again أنت قرب حوم نزخيت كل نجر لو تنخ جبرو ويون عشال بمقبار خدولو كم نبور غير كتوزخت كلا لك كل جزء استوعلنا انت انا يفت نجرات العلا قد سنه كلوي ابز بنا دونالد ترامب مع نجرات حبيب زي بلوم بقلت يوم كسروا لهم نابنت دونالد ترامب نزي نا اسرائيل ابغون اسرائيل ملو بملو كم زخونه انت بترطر يبلون درو دما حجرات عرب بو منصر اتي كخدوز زلوا كخدوز دليات زلوا منقدي كاب حجنا صرغاين زخدا زلوا ስለዚህ እንታይ ክንሪና ሃገራት ዓረብ ድሮ መርገፂና ቀያየራ ኣብ ናይ ፍልስጤን ጉዳይ ዘለዎን ኣብ ማእከላይ ምብራቅ ዘለዎን ኣብ ካልእ ዘለዎን ጉዳያት ቀልጢፈን እናቀያየራ እየን ዝኸዳ ዘለዋ ስለዚ መጀመርያ ኣብ ማእከላይ ምብራቅ እንታይ ይካየድ ኣሎ ክንሪና መስቲ ብኡ መንገዲ ናይ ዶናልድ ትራምፕ ፅልዋ ኣብዚ ዞባ እዚ እንታይ ክኸውን ከም ዝኽእል ንምርዳእ ክሕግዘና ስለ ዝኽእል እዩ እስከ መጀመርያ ሓንቲ ቪድዮ ከህበኩም ደልየ ፀኒሐ ኩሉ ግዜ ክዝክርዎ ዘለኩም እዚ ጉዳይ ናይ መሰል ክበሃል ከሎ أبزي حنت فيديو لنك أنا رياني رأس كان اسمعي هذا فيديو. نساء خلينا نتابع تفعل عليه وانات ببوانو يلعلوه مهم رقصة مسألة بيلكا انتيلنا كم تقعد الناس بلنايو نعم ماني كحمل لهم تزقبروا زي لو راقصنا مسألة ماني كحمل لهم ماني حتى كحطه حزبكو زوان زي ناي مسألة نحن كنزارب كنا بدأوا سبزك أسألو كنا رزلنا بيوتو كله سبزك أسألنا إلا أبتخال علم قرب حجتنا ما كلام رأت مسئنا مالك أب هوسبيتالات ኣብ ሂወቶም ብሕማምን ስቃይን ኣብ ሓደጋ ዘለዎ ሰባት ቦምብ ጌርካ ዝቃፀሉ ሂወቱ ንርኢ ኣለና ኮ ዓለም ብዓለም ዝሪኦ ዘሎ ብጋህዲ ማለት ኣብዚ እዋን እዚ መጋብሮም ወይቲ ባርባራዊ ግፍዖም ኣፍ ኣውፅኡ ዝዛረበሉ ሰዓት ኢና በፅሕና ዘለና ኣብየላ ሎ ምታን መሰል ወዲ ሰብ ጣብቅ ትብል ዓለም ሕጂ ኣብየለ ሴኪሪቲ ካንስል ዝብል ዝነበረ ንኣብነት ኣብ ናህና ኣብዚ ናይ ንእሽተይ ዝተገብረ መቕፃዕቲ ናይ ጭፍራ 11 ጊዜ ተጋቢ ዩናይትድ ኔሽንስ ዝበሃል ወይ ሴኪሪቲ ካንስል ዝበሃል 11 ጊዜ እሞ ንዘይ ላርእሲ ከም ዘሎ ጌርካ መሰላት ንክጥቅን ንህዝባዊ ሰራዊትና ንክተካፍእ መንግስቲ ኤርትራ ንኸፀልም 11 ጊዜ ተጋቢ ኣብቲ ጊዜ ሓመድ ወያነ ማለት እዩ ሓመድ ወያነ ዝግበረሉ ነበረ ማለት እዩ በሰንኪ ቀንጠብጠብ ናታ ዝተለዓለ እሞ ግብረ መልሲ ዝተዋሃበላ ማለት ሓደ ሬሳ ናይ ገባር ዘይረኣዩ ከም ግፍዒና ህዝቢ ጀኖሳይድ ኢሎም ዳርጋ ጀኖሳይድ ሓንቲ ኣብ ዲክሽነሪ ከም ሓንቲ ሓዳስ ቃል ኮይና ተጋኒና ትዋን ሰራዊት ከም ዝግፍዕ ገይሩ ዓመፅ ፈፂሙ ወዘተ ወዘተ ወሳብ ሕጂ እውን እዚ ኩሉ ግፍዕናቶም ንጎኒ ገዲፎም በጫ ይብሉ ወላ ሕጂ እውን ሓሊፉ ከላ ማለት ከም ዘይብል ብፍጹም ከተፍርሶን ከተዕንዎን ክስዕሮን ከም ዘይትኽእል በዚ ከኣምነ ነይርዎ ግን እዚኦም ዝኣምኑ ይኮኑ እቲ ጌጋታቶም ገና ክደጋገም ብሕጂ እውን ክደጋገም ንሕና ሕጂ ክንግራህ ይብልና ወልክዕ ስዒርና ኢና ኩሉ ኣብዛ ሰዓት እዚኣ ኣብ ዘተኣማምን ደረጃ በፅሕናስ ኣብ ሰላም ዝኾነ ሂወት ኢና ዘለና ተረጋጊእና ኣብ ልምዓትናን ህንፀትናን ነቋምተሉ ጥራይ ዘይኮነ ዝጀመርናሉ እዋን ኢና ዘለና እዚ ግን ከገራህናን ክንዛነን የብልና መንእሰይ ኤርትራ በዚ ሕጂ ሒዝዎ ዘሎ ቀሊል ተቃውሞ ይኮነን ዘሎ ሕጂ እውን ቀሊል ቃልሲ ይኮነን ዘካይድ ዘሎ ኣነ የድንቆም መንእሰይ ኤርትራ ንዒ ኣነ ሓደ ግዜ ገለ ውልቀ ሰባት ምናልባት ናይ ጌጋ ርዲኢት ክህልዎም ይኽእሉ እዚ ናይ ሎም መንእሰይ ክበሃል ከሎ ብጣዕሚ ዘሕረቐኒና እዩ በልሕ ኣርሒቑ ዝሓስብ መንእሰይ ከም ናይ ሎሚ የለን ምናልባት እዚ ታሪክ ጥራይ ከተስንቆ እዩ ዘለካ ኣቕሪብካ ጋይደንስ ክትቦ መምርሒ ክትቦ ጥራይ እዩ ዘለካ ተዘይ ኮይኑ ከም ናይ ሎሚ መንእሰይ ሎሚ ዝበሃል እኮ ቦምባ ግድን ቦምባ ምድርባ ይኮነን እኮ ዝድርብዮ ዘሎ ቦምባታት እኮ በዓል ጆርጅ ድራር ቀሊል ቦምባታት እዮም ድርቢ ዘለው ዓለም ዘናውፅ ብሙሉእ እዚ ኣነ ተፃባዕየ ኣነ ተቃዋሚ ዝብል ተቋማር ዝነበረ እኮ ሎሚ ዘፍ ከም ዝብል ዝገበረ እኮ ናይ በዓል ጆርጅ ድራር ዩቲዩባት እኮ እዩ ናይ በዓል ኣወል ስዒድ እዚኦም ኮይኖም ጀጋኑ ዝበሃል መንእሰያ መንገዲ ድማ ሓበራዊ መራኸቢታት ስለዚ እዚ ዝፃወተ ዘሎ ተራ ክቕፅልን ክስውድን ኣለዎ መንእሰይ ኤርትራ ከዓ ማንም መፅኡ ከም ዘይስዕሮ ተረጋጊፁ ብሕጂ ንርጉፅ እሞ ናይ ተኸታተልቲ ናይዚ ቻነልና መልእኽትናትና ኣብ ዓዲ ከም ዝኣቱ ዘሎ ኣብ ዓዲ ዘለዎ እውን ኣኽብሮትን ኣድናቆትን ክብዎ ከለዎ ካብ ልቢ ደስ ብለና ከም ወትሩ ኣብዚ ቻነል ንፈልጦ ዝያዳ እትፅልዋ ኣብ ዓድና ክበፅሕ ኢና እንደሊ ክንምንታይ ሰቢርዮ ዘይገድስ እዚ ኣብዚ ቻነልና ንዛረቦ ወላ እኳ ንደገ ዘለና ልዑል ኣስተዋፅኦ ዘለዎ ሓበሬታ እንትኾነ ኣብ ዓዲ ንዘሎ መንእሰይ ዝያዳ ኣስተዋፅኦ ክህልዎ ክእል ምክንያቱ ብደገ ኮይንካ ክትሪኦ ከለካ ምዕራባዊ ዓለም ናይ ብሓቂ ዘብለጭልጭ ገዛ እዩ ኣብ ውሽጢ ኮይንካ ክትሪኦ ከለካ ግን ኩሉ እቲ ዘብለጭልጭ ወርቂ ይኮነን እዩ ዝበሃል
ዘብለጭልጭ ዘበለ ሁሉ በለጭለጭ ስለዝበለ ወርቅ ማለት አይኮነን ስለዚህ ትክክለኛ ምስልናቱ ክትወስድ ክትከል ኣለካ that's why ድማ እዚ ንሕና ንገብሮ ዘለና ትሕዝቶ ብመሰረቱ ነቲ ዘሎ ነገራት ነቲ ኣብ ላዕሊ ላዕሊ ዘሎ ሚድያ እንታይ ዝገብር ኣብ ዝዋን እዚ ሚድያ ኣነ ብዙሕ ግዜ ብምንታይ ዝገልፆ ልክዕ ከምዚ ቀላይ ጌርካ ወሰዶ ኣብ ቀላይ ላዕሊ ላዕሊ ዝመፅእ ጓሓፍ እዩ መብዛሕትኡ ግዜ ትሪኦ እቲ ፕላስቲክ ተጓሕፈ ገለገለ ተሪእኹሞ ኩሉ ግዜ ኣብ ላዕሊ ፀለል ዝብል ፅቡቕ ነገር ግን ኣብ ውሽጢ እዩ ዘሎ እዚ ካብ ውሽጢ ፍዒርና ነቲ ፅቡቕ ነገር ክንረክብ ኢና ንፅዕር ኣብዚ ቻነል እዚ ከም በዓል ሓውና ኣቶ በረኸት ዝብልዎ ዘለው ኤሪውድ ዝገበርዎ ፊድባክ ድማ ካብ ልቢ የቐንየልና እወ ተመላሊካ እንተኸትካዮ ኣብዚ እዋን እዚ ሚድያ ብትክክል ከምቶም ኣብ ግንባራት ዓሪዶም ሃገር ዝከላኸሉ ዘለው ሃገር ዘድሓኑ ሃገር ዘውሓሱ ምሶም ኣነፃፂርካ ከም ሓደ ዓብ ስራሕ ጌርና ክንዛረበሉ ክንጀሃረሉና ይንደልን ኢና ኣገዳስነት ግን የብሉ ማለት ኣይኮነን ኣገዳስነት ኣለዎ ብትክክል that's why ድማ ኣብ ውሽጢ ዓዲ ዝግበር ዘሎ ብፍላይ ድማ እቲ መንእሰይ ንስ ወለዶ ክዓቢ ከሎ ትክክለኛ ምስሊ ናይ ዝኩሉ ፕሮፓጋንዳ ካብ ምዕራባዊ ዓለም ዝመፅእ ዘሎ ዘይኮነ እንታይ ማለት ምዃኑ ዲኮድ ምግባር ነቲ ዘሎ ሓበሬታ ገፈልና ታሊኻ እቲ ትክክለኛ ሓበሬታ እቲ ሰብ ንኽረኽቦ ንገብር ኣለና ብውሽጥን ብደገን ተመላሊእካ እንተኸይድካ ድማ ዝበለፀ ንሕና ዘይንፈልጦ ታሪካዊ ድዩ ፖለቲካዊ ድዩ ካልእ ኣካይዳ ናይቲ ሃገር ብፍላይ ኣብዚ እዋን እዚ ካብቲ ጥንታዊ ታሪክ ወይ እውን ካብቲ ሰውራዊ ታሪክ ናይ ኤርትራ ብዝተፈላለየ መልክዕ ዝወፅእ ዘሎ እቲ ሓበሬታ ኣብ ደገን ዘለና ድማ ንሕና ብቐረባ ስለ ንሪኦ ዘለና ድማ ንሕና እውን ርኢና እቲ ኩነታት ነዚ ይመስል ኢልና ድማ ገለገሊኡ ውሽጢ ካኣቱ ከሎ ናይ ብሓቂ ኣስተዋፅኦ ክገብር ከም ዝኽእል ኣብዚ እዋን እዚ ድማ ኣምላኽ መስገን ክንሪኦ ከለና እቲ ዕብዳን ዝነበረ እዚ ብስውር ንመንእሰያትና ንምብልሻው ብዙሕ ዝግበር ዝነበረ ዝሃደ ይመስል ግን መልክዕ ቀይሩ ክመፅእ እዩ ምህዳእ ዝበሃል የለን ፀላትና ወትሩ ሓያላት እዮም ብፍላይ ኣብ ሚድያ ፀላት ኤርትራ እዚኣ ኩሉ ግዜ ኣስተውዕሉላ ኩሉ ግዜ ካዘክርዋ ሃዲል ከተዛነየሉ ኩነታት ኣይኮነን ፀላትና ኤርትራ ኩሉ ግዜ ኣብ ሚድያ ሓያላት እዮም ዓቕሚ ኣለዎም ፀጋታት ኣለዎም ስለዚ ኩሉ ግዜ ቪጅለንት ይብሎ ብእንግሊሽ ክፉት ዓይኒ ክህልወካ ኣለዎም ኣብ ዙርያኻ እናጠመጥካ ንኣሽትዮም ኢልካ ንዕካ ክትከዶም የብልካ ንነፍሲ ወከፍ ነገር እንተታት እናተዳለኻ ልዕሊ ኩሉ ድማ ንቅሓት እዩ ዘድልዮ መንእሰይ ናይ ሎሚ ንቅሓት ልክዕ ኣፅዋር እዩ ኮይኑ ዘሎ ንቁ ሕብረተሰብ ተኮይኑ ብቐሊሉ ክተሃለል ኣይክልን እዩ ክነቅሕ ድማ ኩሉ ግዜ ፋክስ ዘለዎ ጭብጢ ዘለዎ ሓበሬታ ዘለዎ ኣካይዳ ናይ ዓለም ክትነግሮ ክትክእል ኣለካ ሓደ ሓደ ግዜ ኣብዚ ቻነል ነቕርቦ ዘለና ከምዚ ኣነ ከምዚ መሳርሒ ናይዚ ቻነል ዳ እምበር እቲ ፍልጠት ካብ ቦቱ እዩ ዝመፅእ ዘሎ እምነት ሎሚ ብዛዕባ እዚ ናይ ኤሮጳ ብዛዕባ መሰላት ክዛረብ ከሎ ኤርትራ ግን ነቲ መሰላት ብተግባር ከም ትፈልጦን 10 ግዜ ኣንፃር ኤርትራ እቲ ሴኩሪቲ ካውንስል ነዛ ኤርትራ ዝኾነ ይኹን ጭብጢ ገበን ዘይፈፀመት 11 ግዜ ክጋባእ ከሎ ንጉዳይ ፈለስጢን ሩይ ዝኾነ ግፍዕ እናተገበረ ከሎ ግን ወላ ሓንቲ ክገብሩ ይከኣሉን እታ ንእሽተይ ዝገበርዋ እውን ሕጂ ኣሜሪካ እገዳ ከውርደሉ እየ ነቲ ቤት ፍርዲ እያ ትብል ዘላ ነዚ ነገራት እዚ ብትክክለኛ ስእሊ ክንርዶ ስለ ዘለና እየ ዘምፅኦ ዘለኹ ክብረት ይሃበልና ኣቶ በረኸት ከምኡውን ኤሪውድ ነቲ ዝገበርኩሞ ሓገዝ ወይ እውን ሜንሽን ዝገበርኩምላ ብጣዕሚ ኣድናቆት ኣለና የቐንየልና ኣብ ካልእ ስራሕ ድማ ከምኡ ኮላቦሬት ክንገብር ተስፋ ንገብር ናው ሌትስ ጎ ቱ ዘ ኔክስት ቶፒክ ማእከላይ ምብራቅ ሃገራት ዓረብ ገንዘብ ኣለዎም ቀደም ገንዘቦም መጋየፂ ይጥቀምሉ ነይሮም ሎሚ ግን ፖለቲካ ናይ ኣሜሪካ ከመይ ገይሮም ክዝውርዎ ከም ዝኽእሉ ወይ እውን ናይ ዘበነ ዶናልድ ትራምፕ ብኸመይ ሼፕ ክገብሮም ከም ዝኽእል እስከራዩ Let's go back in history. The year was 2007. Hamas won the elections in Gaza. Most of the world did not recognize this win except two countries, Turkey and Qatar. Hamas would go on to rule Gaza. Qatar would back them, both financially and politically. So in the year 2011, then US President Barack Obama had a request for Doha. He asked them to provide a base for Hamas to set up a new office. So Qatar's role was simple, to act as a mediator between Hamas and the world. So Hamas set up its political office in the Qatari capital of Doha. Its top leaders started living there, often in luxurious ትሪዎ ዘለኹም ዶሓ ርእሲ ከተማ ናይ ቀጠር እዩ ቀጠር ዝበሃል ሓደ ካብቶም ኣዝዩ ንእሽተይ ግን ልዕሊ ዓቕሙ ተፈጥራዊ ሃብቲ ናይ ነዳድን ናይ ጋዝን ዝተዋህቦ ብኡ መንፅር ገይሩ ድማ ኣዝዩ ልዕሊ እቲ ከም ምንኣሱ ዘይኮነስ ሓያል ዝኾነ ቁጠባዊ ጭዋዳ ዘለዎ በቲ ጭዋዳ ተጠቂሙ ድማ ኣልጀዚራ ትፈልጥዎ ተኮይንኩም ሚድያ ናቶም እዩ ካልእ እውን ነቲ ዘለዎም ፅልዋታት ብምጥቃም ኣብ ፖለቲካ ልዕሊ ዓቕሞም ፓንች ክገብሩ ልዕሊ ዓቕሞም ክመጣጠሩ ዝፍትኑ ሃገር ኢና ንርኢ ዘለና ኣብዚ ጉዳይ ናይ እስራኤል ድማ ብፍላይ ነቲ ሓማስ ብነዊሕ ዝድግፍዎ ዝነበሩ ወይ እውን ዝእንግድዎ ዝነበሩ ምዃኖም እዮም ዝንገር ዘበነ ዶናልድ ትራምፕ ግን ከም ካልእ ግዜ ስለ ዘይኮነ በዳሒ ክኸውን ምዃኑ በዚኻ ትፈልጥ ድሮ ዶናልድ ትራምፕ ርፅ ክብል ከሎ ሓማስ ኦፊሳቱ ክዓፁ ከም ዘለዎን ካብ ቀጠር ክወፅእ ከም ዘለዎን ነጊሮም ኣለዉ ስለዚ
እቶም ናይ መራሕቲ ናይ ሓማስ ናበዮም ክኸዱ ዝኽእሉ ሜይቢ ቱርኪ እውን ንባዕሉ ኣብ ዘበነ ዶናልድ ትራምፕ ቀሊል ክኾን ኣይኮነን እዚ ኮይን ተሪፉ ምናልባት ናብ ኢራን ክኸዱ ይኽእሉ ኾኑ እንታይ ዘርእየና ዘሎ ዶናልድ ትራምፕ ኖ ናንሰንስ ከምዚ ሸለል መለል ዘለዎ ፖለቲካ ስለ ዘይኮነ ከቢድ ክኸውን ከም ዝኾነ ተቓልሲ ናይ ፈለስጢን ምናልባት ገለገለ ዝጥርጥርዎ ነቲ ናታንያሁ ምናልባት ኣመና ከይኣምኖ ይኽእል እዩ ኢጎ ስለ ዘለዎ ዶናልድ ትራምፕ ገለመለ እዮም ዝብሉ ብሓፈሻ ካብ ዶናልድ ትራምፕ ምናልባት ፅቡቕ እንተጋጠመና ንብል ዘለና እምበር ኣብ ዘበለ ዶናልድ ትራምፕ ቀሊል ክኸውን ከም ዘይኮነ ቃልሲ ናይ ፈለስጢማውያን የተሓሳስበካ እዚ ኸ እንታይ ማለት እዩ ድሮ ጆ ባይደን ነታንያሁ ክሳብ ዓንቀሩ ይዕጢቕዎ ዘሎ ዝደለኻ ይብሎ ኣሎ ዶናልድ ትራምፕ ተኾነን ካብኡ ንላዕሊ ክዕጥቆ ከም ዝኽእል እዩ ዝንገር ዘሎ ካብኡ ንላዕሊ ከፍቅደሉ ከም ዝኽእል ምናልባት ሰራዊት ናቱ ድዩ ክእትው ዊ ዶንት ኖው ካብዚ ንላዕሊ እንታይ ክገብረሉ ይኽእል ብሓፈሻ እቲ ፖለቲካ ናይ ቀርኒ ኣፍሪካ ናይ ማእከላይ ምብራቕ ብቐጥታ ክቕየር ከም ዝኽእል ኣብ ዘበነ ዶናልድ ትራምፕ እዚ ኸ እንታይ ዘርእየካ ንፈለስጢማውያን ኣዝዩ ዝሕዝን ክኸውን ከሎ ንመብዛሕተን ሃገራት ዓረብ ግን ብፅቡቕ እየን ዝጥምትዎ ዘለዋ ስዑድያ ብፅቡቕ ትጥምተላ ኢማራት ብፅቡቕ ትጥምተላ ቀጠር ኩላቶም ምስ ዶናልድ ትራምፕ ወሳኒ መራሒ ስለ ዝኾነ ኣይግድሾን እዩ ድሕሪ ሚንካያ ድማ ዓብዪ ውሳነ ክገብር ዝኽእል ምዃኑ ሎሚ ድማ ዝለዓለ ማንዴት ወይ እውን ዝለዓለ ስልጣን ተዋሂብዎ ይመፅእ ስለ ዘሎ ሃገራት ብቐጥታ ንዶናልድ ትራምፕ ኣብቲ ናተን እስትራቴጂ ወይ እውን ምስቲ ናተን ረብሓ ንምውሃዱ ኩሉ ዓይነት ምንቅስቃሳት ንገብር ኣለና ቀጠር ድሮ ነቲ ናይ ሓማስ ቦታታት ገሊፋ ኣንጻር ኣሜሪካ ክትከይድ ከም ዘይትደልን ንጹር ዝኾነ ዕላማ ክትሕዝ ከም ትደሊ ዘላ ወላ እውን ናይ ኣልጀዚራ እንተሪኻዮም እውን ኣገይም ኣብ ጎኒ ነቲ ናይ ኣሜሪካ ናራቲቭ እዮም ክዛረቡ ዝፍትኑ ቻይና ኣማፂትን ገለመለ ምዃና ራሻ ሉላውነት ናይ ገለ ከም ዝሓሰት እዚ ኣገይም ነቲ ምዕራባዊ ዓለም ነቲ ናይ ኣሜሪካ ምሱ ዝተፀግዐ ፖለቲካ ክትክተል ከም ትደሊ ኢና ንርኢ ዘለና ሓደ ኢማራት ከንታይ ይገብር ኣሎ ኩለን ሃገራት ዓረብ ኣካይደን ይቕይራ ከም ዘለዋ ዶናልድ ትራምፕ ኣብ ዘበነ ዶናልድ ትራምፕ ምንቅስቃስ ዘይጌርካ ድማ ሓደጋ ከም ዘለዎ እውን ዝፍለጥ እዩ Elon Musk and Donald Trump alliance has Gulf wealth funds eyeing more US deals. Many wealth funds from the Gulf nations have business ties to Elon Musk, and executives there are hopeful Musk's presence will help drive more deals. A prominent member of the UAE royal family met with Elon Musk in the weeks ahead of the US presidential election. A few days after the election results, the leader of the Saudi Arabia's Public Investment Fund, Trump and Musk, Saudi Arabia's Yasmin Amal as a to the oil-rich area before becoming president, strengthened to more and more hopeful that an artificial Al Rumayyan was. So እንታይና ንርኢ ዘለና ኣብዚ ብሕፅር ዝበለ እቲ ጉዳይ እንታይ እዩ ምናልባት ኣብዚኣ ከሪአኩም ሓንቲ ነገር ደልየ ነይረ ግን ኣብዚኣ ቪድዮ ኣይተዋን ኣለዉ ኢሎን ማስክ ኣብቲ ናይ ዶናልድ ትራምፕ ምርጫ ወይ እውን ኣብቲ ናይ ዶናልድ ትራምፕ ፖለቲካ ዓብዪ ኢድ ከም ዘለዎን ዓብዪ ዓቕሚ ከም ዘለዎን እዩ ዝንገር ዘሎ እዚ ማለት እንታይ ማለት እዩ ገለ ካብቶም ፖሊሲ ናይ ዶናልድ ትራምፕ ክፀሉ ዝኽእል ሰብ እዩ ኢሎን ማስክ ካምፓኒታት ናቱ ቴስላ ድዩ ስፔስ ኤክስ ድዩ ስታርሊንክ ድዩ ቦሪንግ ድዩ ኒውራሊንክ ድዩ ገለመለ ኩላቶም እቶም ካምፓኒታት ተሪእኻዮም መን እዮም እቶም ዓበይቲ ኢንቨስተራት ኣብኡ እንተኢልና ሃገራት ዓረብ እዮም ኢማራት ብዙሕ ኢንቨስትመንት ኣለዎም ዱባይ ድዩ ኣቡዳቢ ድዩ ኢንቨስትመንት ኣለዎም ስዑድያ ኢንቨስትመንት ኣለዎም ኣብኡ ከምኡ እውን ካልኦት ሃገራት ቀጠር ዲ ገለመለ እቶም ዓበይቲ ዌልስ ፋንድ ስለ ዘለዎም ብመንገዱ ኣብቲ ናይ ኢሎን ማስክ ካምፓኒታት ብዙሕ ኢንቨስት ገበሩ እዮም ብፍላይ ኢማራት ስዑድያ ዳትስ ዋይ እንታይ ይገብሩ ኣለዉ ምስ ኢሎን ማስክ ጥቡቕ ዝምድና ስለ ዘለዎም ዶናልድ ትራምፕ ንክዕወት ኢሎን ማስክ ድማ ፅቡቕ ቦታ ንክረክብ ኮርፖሬሽን ናቱ ከስፋሕፍሓ ከለዋ ድማ ድሮ መዓት ገንዘብ ገይሮም ኣለዉ ተስላ ዝበሃል ካምፓኒ ብርክሲ ኣይደነው ቅድሚ ዓመት ድዩ 2 ዓመት 140 በፂሑ ነይሩ ብርክናቱ ሎሚ 330 ድዩ ዋላ 40 ይብሎ ስለዚ ናይ ብሓቂ ንላዕሊ ተወንጪፉ ድሕሪ ምርጫ ናይ ኣብተን ቀዳሞት ሰሙን ድሕሪ ምርጫ ናይ ዶናልድ ትራምፕ ጥራይሲ ሃብቲ ናይ ኢሎን ማስክ ብ26 ቢልዮን ዶላር ከም ዝወሰኸ እዩ ዝንገር ሎሚ 300 ቢልዮን እዩ ሃብቲ ናቱ ገና ናብ ትሪልዮን ክበፅሕ ከም ዝኽእል እዩ ዝንገር ዘሎ እንታይና ንርኢ ዘለና ሃገራት ዓረብ ቅልጡፍ ዝኾነ ምንቅስቃሳት ይገብራ ኣለዋ ኢሎን ማስክ ከምኡ ድማ ንዶናልድ ትራምፕ ሓንቲ ነገር እያ ትርድኦ እዮም ዝብሉ ቋንቋ ገንዘብ እዩ ዝርድኦ ንዶናልድ ትራምፕ ቀዳማይ ዝርድኦ ነገር ተለው ትምህርቲ ይግድሶ ገለመለ ይግድሶ ቋንቋ ገንዘብ እዩ ዝርድኦ ስለዚ እቶም ገንዘብ ዘለዎም ዓቕሚ ዘለዎም ንዶናልድ ትራምፕ ተሰማዕነት ኣለዎም እዩ ሪሊ ቢልዮነር ስለ ዝኾነ ናይ ቢልዮነር ጥራይ ዘይኮነካ ሉክሱስ ከምዚ ሪሊ ከም ሃብታም ዝነብር ሰብ እውን ስለ ዝኾነ ቋንቋ ሃብቲ ይርድኦ እዩ ኣስዋይ ኣብ ልዕሊ ኢሎን ማስክ ዘለዎ ክብርን ኣድናቆትን እውን ቋንቋ ናይ ገንዘብ ጥራይ ዘይኮነስ ቋንቋ ናይ ገንዘብን ፅልዋን ክልቲኡ ድማ ሃብታም ኮይንካ ዘይትፍለጥ ኮይንካ ኢሎን ማስክ ዶናልድ ትራምፕ ኣይግደሰልካን እዩ ዝበሃል ስለዚ እዘን ክልተ ነገራት ናብቲ ናይ
ሳይኮሎጂ ናይ ዶናልድ ትራምፕ ፅልዋ ስለ ዘሎ ኢሎን ማስክ ድማ ልዕልዩ ፅልዋ ኣለዎ ልዕልዩ ገንዘብ ኣለዎ ልዕልዩ ዓቕሚ ኣለዎ ስለዚ ዶናልድ ትራምፕ ኣብ ልዕሊ ኢሎን ማስክ ዓብይ ክብሪ ከም ዘለዎ እዩ ዝንገር ካልኣይ ድማ ንክምረፅ ዘይነዓቕ ዓብ ኣስተዋፅኦ ዝገበረሉ ብገንዘቡ ጥራይ ዘይኮነስ ብቐጥታ በቲ ዘለዎ ናይ ኤክስ ፀልዋ ድዩ ተፈታውነት ዘለዎ ድዩ ህቡብነት ዘለዎ ድዩ ንዶናልድ ትራምፕ ንክምረፅ ከምኡ ድማ ረቂቕ ሓንጎል ስለ ዘለዎ ዝተፈላለዩ ቱልስ ኣርቲፊሻል ኢንተሊጀንስ ዲገለ እናገበረ ከመይ ጌርካ ኤግዛክት ነቲ ሰብ ክትበፅሖ ትኽእል ብቴክኖሎጂ ኣሰንዩ ዶናልድ ትራምፕ ከም ዝምረፅ ዝገበረ ሰብ እዩ ስለዚ ሃገራት ዓረብ ኣብቲ ዞባና ብፍላይ ኣብ ቀርኒ ኣፍሪካ ንዶናልድ ትራምፕ ናብ ዝደልይዎ ክጥምዝዝዎ ከም ዝኽእሉ ክንፈልጥ ኣለና ኣብ ቀርኒ ኣፍሪካ ክመፅእ ከለና ስዑድያን ኢማራትን ተገራጫዊ ረብሓ ከም ዘለዎ ኢና ንፈልጥ ከም ተግባራዊ ስጉምቲ ክንርኢ ከለና ግን ኢማራት ዝያዳ ስትራቴጂክ ምንቅስቃስን ሓያል ዝኾነ ቅልጡፍ ዝኾነን ብርቱዕ ዝኾነ ምንቅስቃሳትን ኣብ ኣፍሪካ ከም ዘለዋ ኣስዋይ ስጋት ኣለና ንኣብነት ኣብዚ ናይ ቀርኒ ኣፍሪካ መንገዲ ኢትዮጵያ ገለመለ ዘሎ ገለ ነገር ክፍዕሩ ከም ዝኽእሉ ምክንያቱ ዶናልድ ትራምፕ ትንኮ ኣብ ቀርኒ ኣፍሪካ ንዶናልድ ትራምፕ ጠጠው ከብሎ ዝኽእል ግብፂ ኣንፃር ግብፂ ኣብቲ ዞባ ቀርኒ ኣፍሪካ ዘለዎ ረብሓ ምስ ናይ ኢማራት ቀጥታ ትደልዮ ዘላ ክገራጮ ስለ ዝኽእል ግብፂ ድማ ናይ ህላዊ ሕቶ ስለ ዘለዋ ኣብ ደገ ባሕሪ ጉዳይ ኣንፃር ግብፂ ውሳነ ንክገብር ክከብዶ ይኽእል እዩ ብሓፈሻ እንታይ ኢና ንርኢ ዘለና ሃገራት ዓረብ ኣብ ዘበነ ዶናልድ ትራምፕ ፅልዋ ክህልዎም እዩ ፖሊሲ ናቱ ኣብቲ ቦታና ድማ ኣይ ቲንክ ኣክቲቭ ዝኾነ ፖሊሲ ክህልዎ ከም ዝኽእል ዘተንብእ ኩነታት ንርኢ ኣለና ሕጂ ማርሻ ክንቀይር ኢና ቀይር ኣቢልና ከም ወትሩ ንሪኦ ኣገዳሲ ኣርስታት ኩሉ ሰብ ክመሃረሉ ዘለዎ ድማ ክንርኢ ክንፍትን ኢና what's going on here ክልተ ነገራት ንርኢ ኢና keeps climbing. Prices moving above $99,000 today. The cryptocurrency's market cap, the price multiplied by circulating supply. It's nearly $2 trillion now. Joining us here on set are X2B co-founders Michael Bressler and Benoit Bosk. X2B is a crypto advisory firm. The pair launched earlier this month. Michael was most recently... ኣብዚ ዋን እዚ ዜና ብዘይ ናይ ክሪፕቶ ብዘይ ናይ ስቶክ ማርኬት ክሪፕቶ ጥራይ እንተበልኩም ክሪፕቶ ጥራይ ንላዕሊ ዝድይብ ዘሎ ከይመስለኩም ስቶክ ማርኬት S&P 500 ድዩ ናስዳክ ድዩ ዳው ጆንስ ድዩ ኩላቶም ኦል ታይም ሃይ እዮም ዘለዉ ምናልባት ኣብ ኦል ታይም ሃይ ቁሩብ ካብቲ ዝነበሩ ንእሽተይ ጎዲሎም ክኾኑ ክእሉ እዮም ግን ኣጋይን ሬከርድ ሌቨል ወርቂ እውን እንተኾነ ካብቲ ኣመና ጫፍ እኳ እንተደይበፅሐ ላዕሊ እዩ ዘሎ ኩሉ ዓይነት ኢንቨስትመንት ንላዕሊ ይደይቡ ዘሎ እዚ ኻ እንታይ እዩ ዶናልድ ትራምፕ ሓደ ፖዚቲቭ ኤነርጂ ነቲ ቢዝነስ ወርልድ ዶናልድ ትራምፕ ጥራይ ግን ኣይኮነን ከምኡ ዝገብሮ ዘሎ ዶናልድ ትራምፕ ኣብ ዘበነ ምምሕዳር ናቱ እቲ ኩሉ ዓንቃፅ ፖሊሲታት ናይ ኣሜሪካ ክፀርጎ ስለ ዝኾነ ነቲ ቢዝነስ ዝበሃል ድማ ንላዕሊ ከም ዝውንጨፍ ክገብሮ እዩ ስለዚ ኣብ ኢንቨስትመንት ዓለም ዘሎ ፅቡቕ ኣጋጣሚታት ክፅበዮ ከም ዝኽእል ንኣብነት ቢትኮይን ኣብ ከባቢ 100,000 እያ ትድንስ ዘላ ትስዕስዕ ዘላ 99 ነጥቢ ገለ ኣብ ገለ ፖይንትስ 100 ሃሪማ ገለ ኢሎም ንኣነ ግን ስለ ደይራኹ እዚ ክብል ኣይክልኒ ዝያዳ ወላቶም ካልኦት ኮይንስ ሕጂ ንላዕሊ ጃምፕ ክገብሩ ይረኣዩ ኣለዉ እዚ ከዓ ኣብዚኣ ስምዕዋ ክልተ ነገራት ርኢና ክንሓልፍ ኢና ምክንያቱ ኣድቫይስ ናተይ ክበኩም ስለ ዝደሊ ከም ዘለዎ ቁፅሪ ክንዲ ዘሎ ዘይኮነስ እቲ ባክግራውንድ ስለምንታይ ከምኡ ይኸውን ኣሎ ምክንያቱ እዚ ነገራት እዚ ብዙሓት ምሳይ ተምሃርኩም ስለ ዘለኹም ኣፕዴት እውን ስለ ዘድልየኩም እየ To what we want to get to, we know a lot of you watching probably follow the crypto market and the cryptocurrency industry pretty closely here. But like I said, Bitcoin's value will likely hit $100,000 per coin on the back of the recent rally following Trump's victory in the election, even if its future beyond the key landmark figure remains uncertain. That's according to our folks there at MarketWatch that we rely on so heavily. Fox's Rebecca Castor, our friend there. Look at this latest. Let's watch. Bitcoin is booming since 2 weeks and hovering around the $100,000 mark. We're just seeing kind of the tip of the iceberg when it comes to Bitcoin being adopted by Wall Street and Main Street. And investors say ሓንቲ ክርዳእኩም ዘሎ ዎል ስትሪት ዝበሃል እቲ ፋይናንሻል ወርልድ ናይ ኣሜሪካ እዩ ዎል ስትሪት ማለቶም ዓበይቲ ባንክታትን ሄጅ ፋንድስ ኢንቨስትመንት ፈርምስ ኩላቶም እዚኣቶም እዮም ብዙሕ ገንዘብ ናብ ስቶክ ናብቲ ክሪፕቶ ዝሰዱ ዘለዉ ቅድሚ ሕጂ እዚኣቶም ብዓይኒ ጥርጠራን ብዓይኒ ክወድቕ እዩ ዝብል ኣሉታዊ ስእልን ኣሉታዊ ፀቕጥን ይገብሩ ስለ ዝነበሩ በቲ መንገዲ ናይቲ ሴክ ዝበሃል ሓላፊ ጋሪ ገንስለር ዝበሃል ንሱ ክጥረዝ ምዃኑን ዶናልድ ትራምፕ ድማ ኣብ ምሕደራ ናቱ ነቲ ፖሊሲ ከመሓይሽ ዝኽእል ሓላፊ እውን ክመርፅ ይበሃል ስለ ዘሎ እቲ ኢንቫይሮንመንት ናይቲ ኩነታት ይቕየር ስለ ዘሎ እዩ ኣጋይን ገለገለ ኢኹም እዚ ነገራት እዚ ይበዝሐልና ኣሎ ትብሉን ኢኹም ብዙሓት ግን ካብኡ ተበጊስኩም ስጉምቲ ከም ትወስዱ ዘለኹምን ብዙሓት ድማ ቀደም ስጉምቲ ወሲድኩም ትቕፅልዎ ከም ዘለኹም እየ ዝፈልጥ ኣነ ዝበኩም ዘለኹ ላዕሊ ክንዲ ዝኸውን እዩ ሎሚ ከም ዘሎ ኣይኮነን ቅድሚ 2 ዓመት ምኽሪ ክህብ ከለኹ ቅድሚ 5 ዓመት ምኽሪ ክህብ ከለኹ ሓንሳ ምስ ገዛእኻ ነቕ ከይትብል ንታሕቲ ይበል ንላዕሊ ስቕ ኢልካ ምጥማት ጥራይ ምክንያቱ ኣብ ዝሓለፈ 30 ዓመት 40 ዓመት ተመሊስካ ነቲ ስቶክ ማርኬት ተሪኻዮ ኩሉ ግዜ ወለቕ ዘለቕ ክብል ንቡር እዩ
እቶም ዝተጸመሙ በገለገለ መጽናዕት ከም ሰረጋገጽዎ ናይ ኢንቨስትመንት ፖርትፎሊዮ ከፊቶም ዝሞቱ ዝበለጹ ውፅኢት ደምጽሶም እዮም ኢሎም ምክንያቱ ባዕሎም ስለዚ ይከታተሉ እቲ ፖርትፎሊዮ ባዕሉ ክዓቢ ይኽእል ኢሎም ስለዚ ኣብ ሎንግ ተርም ኢንቨስተር ኮይንካ ነገራት ብምስትውዓል ክትሪኦም ከለኻ ዝሓስካ ሒዝካ ንታሕቲ ወሪዱ ናብ ዝኸይዱ ስምዒት ናትካ እለዮ ስምዒትካ ይጸላይካ እዮም ዝብሉ መብዛሕትኡ ግዜ ስቂልካ እንተረኺብካ ኣብቲ ኮርሳት ናተይ ነዚ ብሰፊሕ እየ ዝገልጾ ነቲ ሳይኮሎጂ ናይ ኢንቨስትመንት ሓደ ካብቲ ዝዓበየ ፋክተር ኣብ ኢንቨስትመንት ሳይኮሎጂ እዩ ዝበፅሐ ግዜ ወላ ሓንቲ ምንቅስቃስ የለን መሰልቸው እዩ ገለገለ እንታይ ይብሉኒ ምሳይ ተምሃሩ ውሕዳት ማለት እዩ ወላ ሓንቲ ዘይብሉ እሞ ዘይ ሳክት እዩ ደቂሱ ዘሎ ወላ ሓንቲ ንርኢ ኣለና ንኮ ሳክት በቃ ደቂሱ ኮይኑ ገለ ብለው የስ ዝበፅሐ ግዜ ደቂሱ እዩ ሓንቲ ወርሒ ክልተ ወርሒ ምስ መፀ ግን ነቲ ኩነታት ብምሉ ዝቕይር Trump's campaign promises to prioritize crypto are helping. One of the biggest problems the crypto industry has had isn't the idea that there's too much regulation. It's just the regulation's not even clear. I think we're finally going to get that clarity, which will help the U.S. lead again. The president-elect, who was once critical of digital currencies, is now embracing them. He's promised to replace the current chair of the SEC, who's been a major roadblock for the crypto industry. And there's even talk of him appointing the nation's first ever crypto czar to spearhead digital currency policy. This is a technology that affects all 11 sectors of the economy. It provides efficiency and digital payment systems, and we have to be competitive worldwide. كان انتهينا نرد لنا عبيت انفسترات كم بدما تي في توكين هيدس يبلوهم تم تزاربت ابز مين ستريم ميديا قد قال بزعبا زار السلسله زارب زلو نبزح حسب اتحساسبو كم زغيرن سفع زباله مرداتا كم زلون مبزحت زي قدم يوتيوبراتن تيك توكراتن قال ملنيوم زعبا كريبتو بزعبا بيتكوين بزعبا قال زارب سلاز ساتم دما تسب كامنوم يخبدوم نير بفلايت ما تبع معبي زباله لو مجد مين ستريم توبيك سلازخونه سلامتاي مين ستريم توبيك وين من يزوننا CNN بيبيسن مبزحتو بلاك روك يزوننا تري وزن لهم بتاقام وجن زلوا بلاك روك مالت 10 تريليون asset under management زلوا كل زناي نيوز channels كلامله ناتو investment تزعبي أو زلوا سلازي نسو invest يقبر سلازوا أبز كريبتو أبت بيتكوين كم من بيتريوم لا يقبروا له اتميديا بزعبون خزارب يرفع ماله أنت أرد رايد زارب زنبر لومي نوعيهم تزارب ونتم أنت أرد زارب دما challenge يقبروا ماله أتحساسبان هاي سبات غير له كريبتو دما ناينا أشتي بعبيو منسيات يوم تزلع عليه كاب حدا سنتيم ناب 9 شح كم زديب جيرومو من البعد دحر 10 عمد بحجي لو متجمر انتلقى دونجيل له خايتبل دحر 10 عمد انتي خوني تراي خاطر دلك حساب لومي كاب 0 ناب 9 شح بصحي وزلو بزي ناي منغستي حقيو نو منغستي انصار حقنا وصي كنز بصحي زلو كل جزء ذكروا كريبتو زبحال منغستي نققتلو يلو كل زكعال زغبري منغست تشاينا انصارو منغست راشا انصارو everybody انصارو بوليس بموصا يكساب حجي لومي منغست راشا كريبتون نتبي بلوك تشينن قدامي كتقملو زدل زلون بوليسات ناتو يتعررلو منغست تشاينا كل بوليسات ناتو يتعررلو اب سعود عربتي حق مسلمنا بيتكوين كتقم زخل فتوى ديم غلز بحال غيرولو حقي اسلاميك انفستمنت كم زخونه باسلامنا كم زحجز كم زدقف نعوز ملكت بمنقدي عبد الشيخ فاتوايز بحال مثلا تصحيف له هاي مالتيو every sector ناي هيوت ناي قطبه معرباوي يكون مبرقاو كلاتهم امبريس يقبروا له يقبلوا له زغانتايو كاب دولار كالا مارا سلاز دل زل العالم دولار امريكا هم دريت 5 زلا እዚ ግን امريكا زيت قواصرو ማንም ሰብ ክቋፀሮ ዝኽእል ስለ ዝኾነ እቲ ኩነታት ምርኣዮ ሓንቲ ብዚያ ክበኩም ኣዝያ ተገርም ድሕሪኡ ናብቲ ናይ ንግዲ ክንሳገር ኢና The Russian authorities expect that the first deliveries of the domestic MC-21 aircraft to the airlines may begin as early as 2025. Sorry, ብዛዕባ እዚኣ ኸይራ ከሎ ሓንቲ ክነግረኩም ደልየ ኣለኹ ብዘይ ገድስ ኣበይ ደረጃ ኣለኹም ብመንገዲ ጆርጅ ድዩ መንገዲ ጆርጅ ኣይኮነ ብዝኾነ መንገዲ ኢንቨስት ክትገብሩ ፈቱን እቶም ኣብናትና ትደልዩ ብዙሕ እንዲኹም ፅሕፉ ኣብቲ ኮመንት drarhiwot.com ዝብል ኣሎ ሊንክ እውን ኣለኩም ኣብ ቅድሚት ብዋቲኹም ሓበሬታ ወሰዱ ዘድልየኩም ተኮይኑ ትኮርስ ትወስዱ ብካል መንገዲ ክትገብሮ ትደልዩ ተኮይንኩም ድማ መርሓባ ንዓኺ ንነፍስኻ ኢልካ እንተደይ ጌርካዮ ንደቅኻ ኢልካ ወላ 50 ቅርሺ ጥራይ ኢንቨስት ግበር አይ ዶንት ኬር ግን ብውሑስ መንገዲ ክትገብርዮ ፈትኒ ኣነ ናይ ኣይቲ ክእለት የብለይ ናይ ኮምፒውተር ናይ ቴሌፎን ትብሉ ዘለኹም እሞ ክሳብ ምንታይ ትፅበለኻ ማለት እዩ ክትክእሎ ፈትን ብዙሕ ናይ ቴክኖሎጂ ክእለቱን ገለመለና የድልየካን እዩ ብንእሽተይ ነገር ክትበጋስ ትኽእል ኢኻ ነፍስኻ ቻሌንጅ ግበራ ነፍስኻ ቻሌንጅ ግበርዮ ክትመሃርዎ ክትዳለዉ ክትክእሉ ኣለኩም ምክንያቱ ንኸዶ ዘለና ናብ ኣርቲፊሻል ኢንተሊጀንስ ናብ ቴክኖሎጂ ገለ ስለ ንኸይድ ዘለና እዚ መሰረታዊ ነገራት ስለ ዝኾነ ንነፍስና ቻሌንጅ ክንገብራ ኣለና እዚኣ ክብለኩም ዘሊ ኣይኖ ቁርብ ነዊሓትንላ ንመለስ ናይ ራሽያ ዘገርም ኩነታት ክትሪኢኹም
This was stated by Russian Prime Minister Mikhail Mishustin, speaking at the Transport of Russia Forum. In the coming year, we expect the completion of certification of the flagship MC-21. እዛ ትሪእዋ ዘለኹም ነፋሪት ቭላድሚር ፑቲን ብኩሉ ብእገዳ ነፈርቲ ከምዘይጥቀም ንነፈርቱ ስፔር ፓርት ከምዘይህልዎ ነፈርቲ ከምዘይገዝእ ምስ ገበርዎ ኣብ ውሽጢ ዓዱ ሓንቲ ናይ ኖርማል ህዝቢ ተንቀሳቀስ ነፋሪት መበል ካልኣይ ግዜያ ቴስት ፍላይት ጌራ ናይ 2-3 ሰዓት ጌራ ኣብዚ ቀረባ ድማ ብብዝሒ ከፍርይዋ ይሓስብ ኣለዉ ኩሉ እገዳታት መፍትሒ ከም ዘምፅእ በዚኻ ትርኢ ንሳቶም ዝሓሰቡ ራሽያ ክትርመስ ዘጋጥም ዘለኸ ብወታደራዊ ዓይኒ ኣዝዩ ሓያል ብቁጠባ ድማ ፈጠራውነት ናቱ እናሓየለ ዝኸይድ ዘሎ ራሽያ ህዝቢ ኢና ንርኢ ዘለና ምክንያቱ እቲ ህዝቢ ከጥፍዎ ኢሎም ከም ዝተበገሱ ክርኽምሽዎ ኢሎም ከም ዝተበገሱ ስለዚ ዝተረድኦም ስኑ ነኺሱ ክኸይድ ንሪኦ ኣለና ናይ ብሓቂ በዓል ኤርትራ ዓብ መክሰብ ክረኽባ ይኽእላ እየን ቻይና ስለ ዝተገደደት ነፋሪት ናታ ድሮ C911 ትበሃል ትቕፅል ኣላ C19 መስለኒ C919 ድያ ዋላ ኣይዶኖ ገለ ይሽማ እዚኣቶም ድማ ልክዕ ከምኡ ንኣቶም ኤርላይን ገለ ካብተን ዓበይቲ እንተዘይኮነት ግን ማእከላይ ርሕቀት 3,000-4,000 ኪሎ ሜትር ክኸዳ ዝኽእላ ዝበለተን ድሮ ናብ ቴስት ገይረን ኣብ ቀረባ ግድማ ንኤክስፖርት እውን ከተዳሉ ምዃና እየ ዝንገር ዘሎ ኦፍኮርስ ራሽያ ናይ ኤቪዬሽን ብቅዓት ነይርዎም ነቲ ናይ ሲቪል ኣውዳ እዮም ዘይሰርሑ ነይሮም በረ ፋይተር ጄትስ ናይ ነፈርቲ ኩና ኣድዩ ናይ ትራንስፖርተር ብዙሕ ነፈርቲ ዘፍርዩ እዮም ነይሮም ስለዚ ግዴታ ምስ ኣጋጠሞም ካብ ዜሮ ኣይኮኑን ዝብገሱ ቤዝ ዘለዎም እዩ ኢንዱስትሪያል ቤዝ ኣለዎም እዩ ስለዚ ኣብ ሓፂር ግዜ ድማ ንህልኩም ነፍሶም ዝኻለ ነፈርቲ ከፍርዩ ጀሚሮም ኣለዉ ድሕሪ ዝተወሰነ ዓመት ኣብቲ ዓውድቲ ኣሜሪካን ኤውሮጳን ጥራይ ዝመልክዎ ዝነበሩ ሎሚ ነው ብዙሓት ተወዳደርቲ እዮም ኩሉ እዚ ኸ ንዓለምና እቲ ዝበለፀ መድረክ እዩ ኣሜሪካን ኤውሮጳን ተመሻጢሮም ንኤርትራ እንታይ ገይሮማ ነፈርቲ ከምዘይትረክብ ስፔር ፓርት ከምዘይትገዝእ ዝኾነ ነፋሪት ኣብ ኤርትራ ክኣቱ ከምዘይክእል ታኡንኮ ነፋሪት ዝነበረት እውን ከምዘይትንቀሳቀስ ገይሮማ ንኤርትራ ጥራይ ግን ኣይኮነን ንኢራን ከምኡ ንኩለንቶም ዝእግድወን ዝኾነ ስፔር ፓርት ከምዘይረኽቡ ብምግባር ቁጠብኦም ንኽርኽመሽ ብጣዕሚ ከም ዝሽገሩ ይገብርዎም ህዝቢ ከይጓዓዝ ፀገም ይፈጥሩሉ ሕጂ እንታይ ንርኢ ኣለና ሃገራት ብቕፅበት ካብቲ ናይ ኣሜሪካ ዕፅዋን ክባን ንምውፃእ ፈጠራውነት ናተን እናዘርግሓ ኣብ ፅቡቅ ደረጃ ይኸዳ ኣለዋ and this is very very important ብደረጃ ዓለም ክንሪኦ ከለና እዛ ነፋሪት እዚኣ በዚሓ ብዙሕ ኦፕሽንስ ክህሉ ኢና ንደልደለና ኣሜሪካ ተኸልኪላትካ ካብ ራሽያ ክትገዝእ ራሽያ ተዘይጥዕምካ ካብ ቻይና ክትገዝእ I think 5 years from now ነገራት ኣዝዮም ክቀያየሩ ምዃኖም ኢና ንርኢ ዘለና ራሽያ ድማ እቲ ኩነታት ተረዲዎም ስለ ዘሎ ሞር ኣብ ነፍሶም ፎከስ እናገበሩ ክኸዱ እዮም መጠን ንሳቶም ፎከስ ዝገበሩ ንዓለምና ነዘን ንኣሽቱ ሃገራት ከም በዓል ኤርትራ ዝበለፀ ዕድል ከጋጥመን ከም ዝኽእል ኢና ንርኢ ዘለና ስለዚ እዚ እውን ሓደ ካብቲ ናይ ዓለምና ምቅያራት ዝፈጥሮ ዘሎ ፅቡቅ ነገር ኢና ንርኢ ዘለና ከም ፅቡቅ ድማ ክንሪኦ ኣለና ካልኣይ ናይ ዘበነ ዶናልድ ትራምፕ ኣብዚ ንኸይድ Now let's turn our attention to China. Beijing is gearing up for a crisis, one that will take place exactly 2 months from now. China is preparing itself for the return of Donald Trump and the subsequent trade war. Trump is fed up with Chinese imports. He thinks that they undercut American products, leading to job losses in the US. So he has a simple plan. Donald Trump كل ነገር ምስ ቻይና ክዝረብ ከሎ ቀዳመይቲ ዘረባ ደላቶ ታሪፍ እያ ትብል እሳ ድማ ኩሉ እቲ ካብ ቻይና ዝመፅእ ናብ ኣሜሪካ ቀረፅ ክገብረሉ ምዃኑን ክሳብ 60% ቀረፅ ክገብረሉ የሽዑ እንታይ ማለት እዩ ንብረት ናይ ቻይና ክቡር ክኸውን ስለ ዝኾነ ተን ኣብ ኣሜሪካ ዘፍርዩ ዘለዉ ዕድል ክረኽቡ እዮም እቲ ኢንዳስትሪያል ቤዝ ናትና ድማ ክመለስ እዩ ዝብል ኣሳምሽን እዩ ዘለዎ ኦፍኮርስ እቲ ዝብሎ ዘሎ ኩሉ ክኸውን ዲ ኣይከውንን ብተግባር ክንሪኦ ኢና ባይ ዘ ወይ ባይደን እውን ተመሳሳሊ ፖሊሲ ዝኽተል ዘሎ ከስፍሖ ጥራይ እምበር ካብኡ ዝፍለ ነገር ኣይኮነን ቻይናውያን ግን ነቲ ናይ ዕዳጋ ናይ ኣሜሪካ ገዲፎም ናብ ካልእ ገጾም ይንቀሳቐሱ ከም ዘለዎ ንርኢ ኣለና ብሓፈሻ ግን እንታይ ዘተንባሃልካዚ ሃገራት ኣብ ነፍሰን ክምርኮሳ ከም ዘለወን እንኮላይ ኣሜሪካ ትፅዕር ዘላ ኣብ ነፍስና ዘድልየና ንብረት በዓልና ከነፍርዮ ክንክእል ኣለና ጌስወት ሃገራት ከም በዓል ኤርትራ ብመሰረቱ ነፍስና ክንክእል ኣለና ነፍሰ ምርኮሳ ዝብል ካብ ዘበነ ሰውራ ዝነበሮም ኣተሓሳስባ ኣብዚ እዋን እዚ ነፍሲ ወከፍ ሃገር ክደፍኣሉ ንርኢ ኣለና እዚ ኸ እንታይ እዩ ነፍሰ ምርኮሳ መጀመርያ በቶም ቤዚክ ኒድስ እዩ ዝጅምር መሰረታዊ እንታይ የድልየካ ማይን መግብን ኣየርን እዩ ዘድልየካ መዕቆቢ ድማ እዚኣቶም በዓልካ ክትገብሮም ተኽኢልካ ኣብ ዓለም እቲ ዝበለፀ ንኽትዕወት ዝሕግዘካ ነገር ምዃኑ ምግንዛብ የድሊ ንስማዕዮ ድሕሪኡ ብዛዕባ እዚ ኣብ ኣፍሪቃ ዝግበር ኩነታት losses in the US. So he has a simple plan. Trump wants to impose exorbitant tariffs on Chinese imports. They could go as high as 60%, 60. And this would be devastating. It is basically a tax on imported goods. It causes their prices to shoot up. And when prices go up, demand goes down. Donald Trump hopes that tariffs will crush the demand for Chinese imports and made in America goods will take their place. That is the upcoming trade war in a nutshell.
Beijing just has 2 months, 60 days to prepare for 60% tariffs. سو انتي يوم زبل زلو بحفشا كل جزء كنستقبلوا لزلنا تي معرابا وعالم ناي دونالد ترامب بوليسي نتناي قطبا ناي تشاينا قزقاس ناي تشاينا كعج وزخل تطو كبل زخل جيروم يم كزارة بزفتنو تسلافبو معناتو تشاينا دونالد ترامب كمتص مخانو 4 عامات يم تداليوم له لعليون اب 2021 كمتص خلي لهم يم نيروم لذي تشاينا ننوه زتمت قطبايو اب 2014 فيجن 2025 تشاينا اب 10 نغرات قدامي تكون الله بمبال اب كل استعوت هاجريو دونالد ترامب كمص مخانو انتي كغبر مخانو زطفهم ايكونن قديمون بلان غيروم ليهم بارسيل مين ستريم ميديا كغعري زمر زلو بتوين بتي نغرات بزح نغرات كقاير كم زخل جن زتنبك كنتان ترلنا كلتا نغرات بزعب افريكا هنركب فتنينا فيرست اوف اول زي اسك سمعوا واحد عبي سكولر افريكا واستزاربايا the symptom which most people focus on, which is debt. And yes, we have major problems of external debt. And here I emphasize it's debt denominated in dollars and euros and foreign currencies. The source of external borrowing, the source of that debt crisis can be identified in 3 basic areas across the African continent. Number 1, food deficits. Number 2, energy deficits. And number 3, manufacturing value-added deficits. And زي سكولار زي حدا كابتوم ازيوم بلوصاتي مابكالك زيوم سفيع كم صالكم ايه افريكا اذا حجي زلاته ملك حزازلا حند بتزقاط ما يكونس باي ديزاين دايما داي تباهيلو افريكا زترخ مشكو طبعا كلوا انجينير زخونه وي وانت سرحلو مخاني زنقر بجبت دماي دزارب حدا كابو عدايو بعدانه تا كونتيننت تحنقا وحد ገንዘብ ጥራይ ከም ዝህልዋ እንታይ ትዝበስሕ ገንዘብ ድማ ኒ ካብ ደገ ከተምጽእ ከለኻ ኢምፖርት ክትገብር ከለኻ استفلالي نغرات كتقبر تغل ناي افريقيا مرقم كن بلالو قداماي تزبصح غنزبا ندغت سدو كاب دغت غزو انتاي اسكي تكنولوجي كونن مغبي نفسا سل زي تغل مغبي ببزحي كاب افريقيا كاب دغيا تغز بدولار غيرا وي كاب ناي وصا شرف غيرا حدا كال ساعتون كاب افريقيا تمص كاب كال عالم يتمص نداد ديو كال فورم ناي ساعت كاب دغيا تمص سالساي دما مانيفاكتشرينغ غودس ناي نغرات بروسيس ناي مغبار عقم سل زي بلا كل غزي ولا ون تفريا طبعا دان تلوا نابنت ارانش كوميديره قلمله تفرت تقونكا صماق ديو سالسادي قلغن كتعشغو زي تقونكا كاب دغي مصاكا زتمالت فالي ادت كل زي زخبره سلازغونه بسنكزي تا كونتيننت افشغر ودي خمزلا ابزي حجي زرباناتو بسنا ايرترا تا هاي زكرياكم سلازغونه explain each very briefly in language that everybody will understand. Food deficits. Today, Africa, according to the United Nations Conference on Trade and Development, the latest numbers we have, Africa imports 85% of its food. 85% of our food comes from outside the continent, when less than 100 years ago, during colonial times, we used to be the breadbasket for colonial powers. Absolutely. So that transformation didn't happen by accident. It was by design, intentional design. طيب لالو ابزي استوعلوا لا كل سبكا كمهرو لزغبايو افريكا ابزوانزي 85% تبلعو نمغباز دليا كاب دغياتهم صيلو ኤርትራን ታይ ወሲኖም አለው ኩሉ ንበልዖ ንሰትዮን ብስተኻለመተን ኣብ ዓድና ተዘየለ ንጠሚ ካብ ዓድና ክፈርቅ ክኽእል ኣሎ very very intelligent decision እዩ yes ብዙሕ ስራሕን ብዙሕ ብድሆን ዘለዎን ግን ካብ ነፍስኻ መግብኻ ምኽኣል ማለት ነቲ ቁጠባ ናይቲ ሃገር ልዑል ኣስተዋፅኦ ዘለዎ ይንመጻይ ስለዚ እዚ ኩሉ ዲጋታ ተሰሪሑ ዘሎ እዚ ኩሉ እቲ ገንዘብ ኣብ ትሕቲ ቅርፂ ናይ ሕርሻ ተዋዲዱ ዘሎ ንመጻይ ኤርትራ እቲ ዝበለፀ መሰረት እያ ትሃንፅ ዘላ እንታይ ዝብል ዘሎ መግቢ ቀደም ኣግዜ መግዛእቲ ጣልያና በኤርትራ ከሎ ዓዲ እንግሊዝ ንኻልእ ክገዙ ከሎ ዝበዝሐ መግቢ ናይ ኤውሮጳ ካብ ኣፍሪቃ እዩ ዝፈሪ ነይሩ ምስ ከዱ ግን እንታይ ገይሮም ኣፍሪቃ ብመግቢ ነብሳ ከም ዘይትኽእል እዚ ደይ መደይ ተባሂሉ ዝተገበረ እዩ ዝኩሉ ሕርሻታት ዝነበረ ብኣፍሪቃ ከም ዝበርስ ናይ ሕርሻ ንደገ ከም ትሽየጥ ኣራንሽታት ዶገለመለ ንደገ ጥራይ ከም ትሽየጥ ብሕሱር ድማ ከም ትሽየጥ ስለዚ እንታይ ኮይኑ ሕርሻታት ሲስተማቲካሊ ከም ዝደክም ተገይሩ ኣፍሪቃ ድማ ጽግዕተኛ ከም ትኾን ኮይና ስለዚ መግቢ ነብስኻ ዘይምኻል ሓደ ካብቲ ምንጭ ናይ ድኽነት ወይ እውን ድሕረት ናይ ኣፍሪቃ ምዃኑ And it was as soon as we started to gain independence in the 1950s and early 60s, to be more specific, in 1955, when the Europeans were meeting in Rome for the Treaty of Rome, the foundation of the European Union, they said, we have a problem. We have a food sovereignty problem. We're so dependent on the colonies. So they decided to start investing in their own food sovereignty. In 1962, they introduced the European Common Agricultural Policy, which is a heavy agricultural subsidy system to prioritize the production of core crops in Europe. So maize, wheat, soybean, the core crops that every society needs for its survival.
ብሓፈሻ እቲ ኤውሮጳውያን ወላ እውን ምቹእ መሬት ዘይብሎም ክነሶም ብፖሊሲ ደረጃ ድሕሪ እቲ መግዛእቲ ምስ ወደቑ ብዝተሰዓሩ ኣብ ዓዶም ኩሉ ዘድልዮም ክንዲ ክገብሩ ድጎማ ብምግባር ኣብ ቁጠባ ሃገሮም ኢንቨስት ገይሮም ዘድሊ ነገራት ትዝብላዕን ስተን ቀንዲ ኣብ ዓዶም ከም ዝኸውን ኣብ ኣፍሪካ ግን ኮመርሻል ክሮፕስ ከም በዓል ቡንዲዩ ከም በዓል ንቾኮላተ ዝኾን ኮካዎ ድዩ ገለ ንደገ ድሽየጥ ክሽየጥ ከሎ ድማ ኣብ ኢዶም ተንበርኪኽካ ብዝደለይዎ ዋጋ ከም ትሸጠሎም ገይሮምካ ስለዚ እቲ ዝፀበቐ መሬት ናይ ኣፍሪካ ንደገ ሰደድ ዝኸውን ክትበልዖ ዘይትኽእል እኽሊ ዝራእቲ ዝረኣሉ እሱ ከዓ በዓልካ ፕሮሰስ ዘይትገብረቶ ኮይንካ ቡን ብጥረ ክሰዶ ከለካ ኣዝዩ ሕሱር እዩ ፕሮሰስድ ምስ ኮነ ግን ከም በዓል ደቡብ ኮርያ ከም በዓል ስዊትዘርላንድ ዝኾነ ይኹን ናይ ቡን ፍርያ ዘይብሎም ኣብቲ ቫልዩ ኣድን ብዙሕ ፕሮሰስ ስለ ዝገብሩ ብዙሕ ካፒታል ቡ ገይሮም ዝህብትሙ ሃገራት እዮም እዚ ከዓ ንኣፍሪካ ደይመደይልካ ኣብ ታሕቲ ንኸንብራ ዝተገበረ እዩ ካብዚ ዝተበገሰ ገለገለ ኣፍሪካ ብርቱዕ ስጉምቲ ዝወስዱ ዘለዉ Now you must have heard about kidnappers asking for ransom from a person. But have you ever heard of a country asking for ransom to release someone? Well, interestingly, that is just what Mali has done. In its latest, Australian company, Resolute Mining, has said that it would pay $160 million to Mali's ruling military junta in a bid to resolve a tax dispute. And two ሃገራት ናይ ኣፍሪካ ነቲ ኩሉ ምዝመዛ ዝገብሩሎም ዝነበሩ ኮርፖሬሽንስ ከም ጅሆ ብምሓዝ ገንዘብና መለሱልና ክብሉ ጀሚሮም ኣለዉ ኣብ ማሊ ዝተራየ ድማ ሓደ ኬዝ እዩ ነቲ ማዕድናት ናይቲ ሃገር ወርቂ ናይቲ ሃገር ገቢቶም ሒዞም ዝነበሩ ኮርፖሬሽንስ ነቲ ገንዘብ ብዝተፈላለየ ስርቅን ብልሽውናን ግብሪ ከይከፈሉ የውፅዎ ስለ ዝነበሩ ነቶም ሰባት ኣብ ውሽጦም ዘለዉ ሒዞም ነዚ ገንዘብ ዝመለስዎ ብምባል ተባዕ ዝኾነ ውሳነ ከም ዝወሰዱን እቲ ዕደናታት ድማ ኣብ ኢድ መንግስቲ ካብቲ ናይ ምዕራባዊ ገበቲ ካምፓኒታት ናብ ነብሶም ከውርድዎ ከም ዝኽኣሉ ኢና ንርኢ ዘለና እዚ ድማ ብምዕራባዊ ሚድያ ከም ሓደ ሓጢኣት ገይሩ ዝግለጽ ዘሎ ኣብ ሃገሮም ተዝኸውን ግን ንቡር ምኾነ ነይሩ እስከ ናብ ኢትዮጵያ ንእሽተይ ሪና ኣብ ዞባና ኣብቲ ዞባና ሓንቲ ግን ናይ እንግሊሽ ቪድዮ ዝገበርዋ እስከ ስምዑ እዚ We can sail out. And as a part of Horn of Africa, Ethiopia also shares the opportunities and challenges within the Horn of Africa. Do you think Ethiopia is maintaining balanced foreign policy in the Horn of Africa? For instance, do you think Ethiopia is maintaining a good relationship with both China and the United States? Sure. China is here. It is our always a strategic partnership with it. ሰንታይም ዝብሉ ዘለዉ ኢትዮጵያ ነብሶም ኣተዓባቢኻ ምርኣይ ፀገም እውን ኣይኮነን ኣብቲ ዞባ ግን ዘለዎም ስእሊ ዘለዎም ኣስተዋፅኦ ብፍላይ ንኣሜሪካን ቻይናን ክልተ ተፃረርቲ ሓይልታት ከመይ ገይሮም ባላንስ ክገብርዋ ይኽእሉ ክዛረብ ከሎስ ከስምዑዎ Ethiopia is the only country that reached to that level of partnership with China, always a strategic partnership. At the same time, traditionally, we are known to be strategic allies of the West, US and Europe, when it comes to especially to terms of preserving peace and security in the Horn of Africa. Ethiopia is there. And when it comes to just to the global terrain, Ethiopia has been there in the Korean War. Ethiopia has been there in Congo. So መብዛሕትኡ ግዜ ኢትዮጵያ እንታይም ዝብሉ ዘለዉ ምስ ቻይና ጥቡቕ ዝምድና ዘለዋ እያ ጎኑ ጎኑ ድማ ምስ ኣሜሪካን ኤውሮጳን ድማ ናይ ነዊሕ ሽርክነት ዘለዋ እያ ስለዚ ንክልቲኡ ወገናት ባላንስ ክንገብር ዝኽኣልና ኢና እዚ ከዓ ጥንታዊ ዝኾነ ካብ መሰረቱ ኣብቲ ሊግ ኦፍ ኔሽንስ ክበሃል ቅድሚ ዩኤን ጀሚርና ማልቲላተራልን ባይላተራል ሪሌሽንሽፕ ስለ ዝነበረና እዚ ይጠቕመና እዩ እናበሉ እዮም ዛረቡ ሓቂ እዩ ኣብዚ ድሕሪት ዝዛረቦ ይቁርብ ዘቆጣ Work with the US, we can work with China because the driver of Ethiopian foreign policy is based on our national interest. You know, Ethiopia is the most stable country in the most unstable region of the Horn of Africa. And Ethiopia is regarded as an anchor state in the Horn of Africa because Ethiopia has a better stability, more population, and rapid economic growth. እንታይ ዝብል ዘሎ ኣብዚ ዘይርጉእ ዞባ ቀርኒ ኣፍሪካ እታ ርግኣት ዘለዋ ሃገር እትበሃል ኢትዮጵያ እያ ብኡ መንፅር ድማ ንኩሎም ሃገራት ቀዳመይታ ገዳስነት ዘለዋ ሃገር እያ ኣሚን ኣብታ ከባቢት እያ ሓኩዩ በቲ ሓደ ክዛረብ ምክንያቱ ሱዳን ካብኦም ኣዝያ ኣፀቢቓ ትገድድ ገማዕማዕ ኢላ ዘላ እያ ብሶማልያ እውን ካብኦም ኣይተሓይሽን እያ ተን ክልተ ዓበይቲ ዝበሃል ኣብቲ ዞባ ዘለዋ ኣፍኮርስ ኬንያ ጥቆም ኣላ ኬንያ እቲ ዝዛረቦ ዘሎ ሓሶት ምዃኑስ ኣብ ኬንያ ከይድሎ እቲ ኣንከር ስቴት ማለት እዩ ኤርትራ ግን ካብኦም ንላዕሊ ርግኣት ኣለዋ ስለዚ እንታይ ኢትዮጵያውያን ነፍሶም ሃገሮም ምናልባት ምስ ሱዳን እንተወዳዲሮማ ምስ ሶማልያ እንተወዳዲሮማ ርግኣት ከም ዘለዎም ክዛረቡ ይኽእሉ እዮም እምበር ኣብዚ እዋን እዚ እቲ ኢትዮጵያ ዝበሃል ሃገር ርግኣትን ሰላምን ዘይብሉ ሃገር ምዃኑ ብዙሕ ኣርጊመንት ወይ እውን ስነ መጎት ወይ እውን ክትዕ ዘድልዮ ኣርእስቲ ይመስለንን ግን ኣገይን ስእሊ ኣብ ነፍሶም ዘለዎም እንታይ ከም ዝመስል እዚ ሓበሬታ እዚ ድማ ንደገ ንምውፃእ ዝጥቀምሉ ሓበሬታ ምዃኑን ኣብቲ ቦታቲ ድማ
كل جزء تسأل نساتهم تمونكو من شناي ترجعات مخانومن كله تايز بحالو ناي ساعات كابيتوبيا أنت نوصل كمية مخانا نيرو مخنياتو كابت ديجا بزوج ساعات يقبر له أبزي حنزر بالله ترغيب. Our regional diplomacy pursues Ethiopia interferes in negotiating peace. Ethiopia has been a peace broker between the Sudan, South Sudan. There is some kind of challenge. Ethiopia is there. So, in post-2080, one of the foreign policy pillar of Ethiopia becomes ensuring regional integration. In terms of connectivity, under the Belt and Road Initiative of China, Ethiopia really is working on connecting the region. Ethiopia have already completed its own share for Addis to Djibouti and Addis to Awasa Moyale. This is one thing. The other effort of Ethiopia's effort to ensure regional integration is we are exporting hydropower energy to neighboring countries. At least we can, Ethiopia at this time, let the other issues of anchor state being contested. I can assure you that at this time Ethiopia becomes a hydro hegemon in the region. sometimes ዝብሉ ዘለው ሃይድሮኤሌክትሪክ ሄጀሞን ማለት ምግባት ማለት እዩ በቲ ሓይልቲ ንሕና ምስ ካብ ኬንያ ንላዕሊ ኣብቲ ዞባቲ ዓብ ኣስተዋፅኦ ዘለና ኣብ ኮኔክቲቪቲ ድዩ ኣብ ካልእ ፅልዋ ከምኡ ድማ በዚ ዲጋ ጌርና ንህቦ ዘለና ፓወር ዓቕብናን ሓይልናን ነንፀባርቕ ዘለና ሃገርና እዮም ዝብሉ I don't think መንግስቲ ኤርትራ ከምኡ ክገብር ዝኽእል ግን ካብ ኢትዮጵያ ክመፅእ ዝኽእል ፓወር ፀዓት ድዩ ገለመለ ካብ ኢትዮጵያ ምውፃእ ኤርትራ ክትሓስቦ ከምዘይብላ ጥራይ ናትካ ዴቨሎፕ ክትገብር ኣለካ ነዚ መንግስቲ ኤርትራ ምክሪ ዘድልዮ ይመስለንን ነዚ ከምዚ ኢሎም ክጀሃሩ ከለው ኣብቲ ኩንነት ንሪኦ ዘለና እንታይ ይመስል ነዚ ይመስል እዚ ኣብ ኣምሓራ ጀኖሳይድ ይካየድ ኣሎ ኣብ ኢትዮጵያ ኣብ ኣሜሪካ ኣብ ካናዳ ኣብ ኤውሮጳ ኣብ ዓዲ እንግሊዝ ኣብ ፍራንክፈርት ሰፋሕቲ ዝኾነ ሰላማዊ ሰልፊ ይግበር ከም ዘሎን መንግስቲ ናይ ዓቢ ብዙሕ ዓመፅ ይፍፅም ከም ዘሎን ሽግር ይፈጥር ከም ዘሎን ፀገም ይፈጥር ከም ዘሎን እዩ ዝንገር ዘሎ ስለዚ ብተደጋጋሚ ንሳቶም ዝጀሃርሉ ካልእ ኣብቲ ኩንነት ዘጋጥም ዘሎ ኩነታት ድማ ካልእ እዩ እዚ ኢትዮጵያ ዝበሃል ርግኣት ዘለዎ ሰላም ዘለዎ ኢሎም ክጀሃሩ ከለው ኣብ ኩንነት ዝተመርኮሰ ከም ዘይኮነን ማንም ሰብ ድማ ምናልባት ነቲ ፍላሺ ላይት ሰብ ኣዲስ ኣበባ ትሪኦ ሓደ ብምመልክዕ ሪኢኻ ኩሉ ነገር ፅቡቅ ክመስለካ ክእል እዩ ኣብ ኩንነት ግን እታ ሃገር ብዙሕ ዲፕ ዕምቆት ዘለዎ ሽግርን ፀገማትን ከም ዘለዋ ምግንዛብ ከድሊ እዩ ሓደ ካብኡ ኣብቲ ኢትዮጵያ ኣብ ካልእ ዓለም ዘይተሰምዖ ነገራት ተሎ ዝስምዕዎ ብጣዕሚ ዘሕዝን ሕማቅ ግዜና በፂሕና መወዳእታ ዓለም ማለት እዩ ናይ ዝሓውና ቪድዮ ርኢኹማ ትኾን ኢኹም ትማሊ ናይ ዝሓውና ቪድዮ ምስ ረኣኽዎ ብጣዕሚ ሕማቅ ተሰሚዕኒ መግቢ ንባዕሉ ክበላዕ ኣይከኣልኩን ምስኪናይ ከም እንስሳ ከም ደርሆ በስመ አብ ኢሎም ሓሪዶሞ ካራ ገይሮም በስመ አብ ኢሎም ካራ ገይሮም ሓሪዶሞ እቲ ቪድዮ ተዘይረኣኹም ሕሸኩም ብጣዕሚ ክትጉድኡ ኢኹም ኣይ ንሕናስ ክንሪኦ እዚ ብዛ ዓለም ዘሎ ግፍዒ ክንሪኦ ኣለና ንእትብሉ ግን ኣብ ናተይ ሎማዓንቲ ዝሰራሕኽዋ ወይ ከዓ ሕጂ ፖስት ዝበልኩ እንታይ ኢና ንርኢ ዘለና ኣብዚ ዘይንቡር ነገራት ብብዝሒ ኢኻ ትርኢ ኣብቲ ኢትዮጵያ ዘሎ እናሓረድዎ ከሎ ቪድዮ ይቅዳሕ መይወፅእ ጅዚ ዝብልዎ ዘለው ንዓይ እኳ እታ ሊንክ ረኺባ ነይረ ክሪኦ ይደለኹን ከማ ከምታ ዝበላ ተረኢኹም ኣይሓይሽ ስለ ዝበለ ፅባቕ ኣለኻ ነውን ክሪኦ ይደለኹን እቲ ሓበሬታ ግን ኣብ ኤክስ ብብዙሕ መንገዲ ብሰንኩ እውን ሰላማዊ ሰልፊ ናይ ዩኒቨርሲቲ ተላዒሉ ገለመለ እቶም ናይ ኣቢ ካድረታት ድማ እቶም ሸነ እዮም ዝገብሩ ዘለዉ ፋኖ እዮም ከምኡ ዝገብሩ ዘለዉ ኢሎም ናብኦም ከፀግዑ ወይ ፍትኑ ኣለዉ በቲ ኮይኑ በቲ እቲ ንሪኦ ዘለና ሕጊ ኣልቦነት ኣብቲ ዓዲ ደረቱ ዝሰገረ ምዃኑን እቲ ናይ ኣምሓራ ተወላዲ ድማ ብዝተፈላለየ መንገዲ ኣብ ኣሜሪካ ከምዚ ገይሩ እቲ ስቃይ ናይቶም ህዝቢ ናብ ዓለም ንክበፅሕ ማሕበረሰብ ዓለም ንኽርዮም ኣብቲ ሃገር ኣብቲ ኢትዮጵያ ዘጋጥም ዘሎ ሽግራት ብዝተፈላለየ መንገዲ ክሬቲቭሊ ከም ዝናገበሩ ሰፊሕ ዝኾነ ሰላማዊ ሰልፊ ብምግባር ወይ እውን ኣኒሜሽን ብምግባር ስቃይ ናይቲ ህዝብና ዝግበር ዘሎ እናበሉ ብከምዚ ከመሓላልፍዎ ንርኢ ኣለና ኣብ ኣምሓራ ጀኖሳይድ ይፍፀም ኣሎ ነዚ ክከላኸል ዝኽእል ነገር እንተሎ ሃየበሉ ይብሉ ኣለዉ እንታይ ኢና ንርኢ ዘለና እዚ እቲ ደ ሴም ስቴብል ሃገር ኣብ ከባቢና ዘሎ ንሕና ኢና ፅልዋ ዘለና ወላ እውን ክንዲዚ ነገር እናጋጠመ ከሎ መዓት ኢንተርናሽናል ኮሚኒቲ ኣብ ኢትዮጵያ ኣለዉ ኣይፈልጥዎን እዮም ኣይትብልኒ ኢኻ they know but ምስኣቶም ረብሓናቶም ክሳብ ዘይተተንከፈ ፀገም የብሎምን እንታይ ንብል ፀኒና ኣብ ጋዛ ልዕሊ 44,000 ቆልዓን ሰበይትን ከባቢ ዝበዝሐ ቆልዓን ሰበይትን ተቐቲሎም ኣለዉ ክሳብ ሕጂ ግን እስራኤል ኣጆኺ ኣብ ጎኒ ከለና እንታይ ከም ትደልዩ ክንበኩም እዮም ዝብለዎም ዘሎ ብተግባር ብኣፎም ያ ገለመለ ገለ ይብሉ እዮም ብተግባር ግን ዝደለይዎ ኣይከልከልዎምን ኩሉ ዘድሊ
ዲፕሎማሲያዊ ሽፋን ይገብሩሎም ኣለው ኣባለ ኤርትራ ግን ወላ ሓንቲ ዘይተረኣየ ክነሱ እወ ሽግር ኣሎ ናይ ቁጠባ ናይ ገለ መለ ፀገማት ከም ማንም ሃገር ካልእ እሞኻ ብእገዳን ብገለን ነዊሕ ዓመታት ዝተበድሃ ሃገር ፀገማት የብሉ ንብል የለና እዚ ኩሉ ከሎ ግን እቲ ሃገር ነቲ ፀገማቱ ንኸይፍትሕ እገዳ ብርእሲ እገዳ ምክንያታት ናፈጠርካ እገዳ እዚ ነገራት ኣስተውዒልካ ክትፈልጦን ክሰምዖን ክሳብ ዘይከኣልካ ኩሉ ግዜ ኣብ ፀልማት ክትነብር ትኽእል ኢኻ እዚ ድማ ኣስተውዒልና ክንርን ኩነታት ናበይ ይኸይድ ኣሎ መፍላጥን ኣገዳስነት ክህልወና እዩ ኦኬ ናብ ተሓሸውየ ገፅና ክንከይድ ኢና ኣብዚ ስምዕዎም ሕጂ እውን ተፈላለየ ነገራት እዩ ዝበሃል ዘሎ በተለያዩ መጠለያዎች የተጠለሉ ኤርትራውያንና ሱዳናውያን ስደተኞች ደህንነታቸው አደጋ ላይ መውደቁን መናገራቸውን ኒው ሂውማኒቴሪያን ድረገጽ ዘግቧል። ስደተኞቹ ታጣቂዎች ጥቃት እንደሚፈጽሙባቸውና በግዳጅ የጉልበት ስራ እንደሚያሰሯቸው መግለጣቸውን ዘገባው አመልክቷል። በደቡብ ጎንደር ዞን ደንቢያ ወረዳ በሚገኘው አለምዋጭ መጠለያ የተጠለሉ ኤርትራውያን ስደተኞች የታጠቁ ኃይሎች አካላዊ ጥቃትና ዘረፋ እንደሚፈጽሙባቸው አፍነው እንደሚወስዷቸውና ማጠቂያ ግማሽ ሚሊዮን ብር ሓንቲ ነገር ኤርትራውያን ስደተኛታት ኣብ ማዓስከራት ናይ ኣምሓራ ዘለው ድምፂ ክኾንዎም ይብል ኣለው ካብ መን ኢኻ ድምፂ ክትኮኖም ኣብዚያ ማለት ሕማቅ ክስምዖም እንዴ ግን እዚያ ስምዕዋ የሚገባው የኤርትራ ስደተኛ ሳይሆን የኤርትራ ወታደር ነው ሌላ ነገር ጨምር ነው የተባበሩት መንግስታት የስደተኞች ኮሚሽን ትላንት 20 ሺህ ኤርትራ ስደተኞች ወደ ኢትዮጵያ መግባታቸውን ተናገረ በዚህ ባለፈው አንድ ዓመት ውስጥ 20 ሺህ ከሰሞኑ ደግሞ ከፍተኛ ሁኔታ የኤርትራ ስደተኞች ወደ ሀገር ውስጥ እየገቡ እንደሆነ እየተገለጸ ነው ምን ፈልጋችሁ ነው ኦኬ እንታይ ክንሰመይ ለይ ዝሓደ ካብቲ ኣፉን አብይ አሕመድ እዩ ኣቲ ምክልኻል ናይ ኢትዮጵያ በቀረባ ዝካተሎም ፕሮፓጋንዳ ናይቲ መንግስቲ ዝህቡ ሰባት እዮም ካብ ኤርትራ ዝመፅእ ሰብ ወታደር ስለዝኾነ ኤርትራ ድማ ምሳና ከም ፀላኢት ስለዝኾነት ኣብ ዝዋን እዚ ፀላእትና ኢና ንእቱ ደለና ንምልምል ዘለና ዝብል ዘረባ ኣሎ ቅድሚ ሕጂ ኣብ ናይ ትግራይ ኩናት ኣብ ስደት ማዓስከራት ስደተኛታት ዝነበሩ በቶም ተጋሩ ናይ ትግራይ ዕጡቃት ጉጅለ ብዙሕ ከም ፀገም ከም ዝወረዶም ይንገር ነይሩ ሕጂ ድማ በኣምሓራ ጽባሕ ንጎ ድማ ንኣዲስ ኣበባ ክትከድ ከም ቦሮመ ክወርደካ እዩ እንታይ ማለት እዚ there is no safe haven I mean ወላ ኣውያት ተገይሩልካ ትድሕነሉ መንገዲ የለን ህይወትካ ዘገድሰካ ተኮይና ኣይትኸይድ ማለቲ ኣብ ኤርትራ ሽግር ኣለና ክትብል ትኽእል ኢኻ እቲ መንሰይሲ ኣነ ከም ዝኾነ ክትብል ትኽእል ኢኻ ፀገም የብልካን ኢለ ክማጎተልካ ይክልኒ ኣነ እቲ ኣብ ኤርትራ ዘሎ ብድሆታት ይርዳእኒ እዩ ግን ኣብ ካልእ ኸይድካ ዝገደደ ስቃይ ይኽፅበየካ ከም ቀደም ኣይኮነን ንነፍስኩም ጥዒምኩም ኢኹም ገለገለ ዝብሉኒ ክህልው ኹሉ እዮም ኣይ ነው ይርዳእኒ ከምኡ ክትብል ከም ትኽእል ወይ ክትብል ከም ትኽእል ትሕቶ ቀደምን ሕጂን ሓደ ኣይኮነን أنا كسدت كله السودان أب السودان ترى كوفي الكحت نبرت خلنا يركها ما نحن تصبغ سرح زنبرة تصبغ كنت تبع زنبرة جزية على السديدة عشان شو ما أنت كنت تبعنا السودان أب تصبغ درجة جاينير سزي أب السودان ترى تسديدو كوفي لو سدروز على سب نيريو ندارو نيروهم قال نيروهم متشوت يم نيروهم أب ذيك 4 عامات جن قبل مفراسة السودان لك كم زوجي تبيع زنبرته بالتعمي أجمع زملاء أو شجر زملاء أو ينيرتني سدتنياتات أي تمسون بالله أنا زي ما تقدم حسابي شيء حسابي قتال حساب قال لك ليس خاينير ليبيا قدم سب ليبيا يلك سدد يخلني يرو كاب بزح أفريقيا بزحت ليبيا يسددون يرون كسر حتى ما هجر سلزنا بري لو من ليبيا أديك بتسيني أو خير كا هي وكا لك كم بقع كشط وخاي خليهم جيلانة تلو يا بريوم كم زي سجاها 5 بقعني فاسكات جزاز الله حكينه يجزا كسبب علاقة كملوا CNN بعلم ريبورت يقبروا له ኢትዮጵያ ድማ ንሪኦ ኣለና ስለይቶም ገብሩ ካይኹሉ እዮም መንግስቲ ዝበሃል የለን ተቆፃፃርነት የለን ንህዝቦም ከማን ይተሓራረድ ኣለዉ ስለዚ ዩ ትመንሰይ ኣይሆብ ነዚ ነገራት እዚ የብፅሑሉ ንህይወትካ ተደልያ እንተኮይንካ ትቐደም ከም ትቐደም ኣይኮነን ኤሮጳ ክትመፅእ ኣይትኽእል ኢኻ ኤሮጳ ይቅበሉን እዮም ዘሎ ኣም ቴሊንግ ዩ ዘ ትሩዝ ከምዚ ንስኻ ከይጥዕመካ ወይ ንስኻ ከይጥዕመኪ ከዓንቅፃካ የለ ይኮንኩን ተሓቂ እየ ዝነግረካ ዘሎ ኢሚግሬሽን ዝበሃል ኣሜሪካ ሓንቲ ቪድዮ ነይራትኒ if I can find it ኣሜሪካ ዝኸዱ ዘሎ ኣብዚ ዘቐረብኳ ቪድዮ ነይራትኒ I wish I can find it እዚያ ከማን ሕጂ ኣጋጣሚ ኣብ ቅድሚት ቀርባ For these migrants, time is running out. After weeks of traveling on foot from countries in South and Central America, they believe they have to get to the border with the United States now. እዞም ሰባት እዚኣቶም ኣብቲ ዶብ ከባቢ ናይ ኣሜሪካ በፂሖም ዘለዉ እዮም ብላቲን ኣሜሪካ መፅኦም ዶናልድ ትራምፕ ኣብ ስልጣን ከይመፀ ውሕዳት መዓልቲ ተሪፍዎም ኣሎ ብዝኾነ ይኹን መንገዲ ኣብቲ ቦታ ክንበፅሕ ክንክእል ኣለና ዝኩሉ ገንዘብ ከፊልና ሂወትና ረኪስና ንከንቱ ክኸውን ይጉዕዞና ስምዕዎም ክዛረቡ ከለዉ ምክንያቱ ዶናልድ ትራምፕ ስቴት ኦፍ ኢመርጀንሲ ክእውጅ ምዃኑ ኣብ ዕለት ሓደ
ዝኾነ ይኹን ብደቡብ ክሰግር ዝኽእል ሰብ ክህሉ ከም ዘይኮነ ክገብር ምዃኑ In southern Mexico, these families with young children are exhausted, and this freight train will speed up their journey and give them a chance to rest. But it's also dangerous. Many migrants have been killed or severely ሪቦም ኣለኹም ኣብ ምንታይ ኮይኖም ይኸዱ ኣለዉ ኣብዚ ትሬን ብላዕሊ ኮይኖም ኣብቲ ቦታታት እቲ ተፀጋጊዖም እዮም ዝኸዱ ብዙሓት ሰባት ካብ ዝወዲቖም ከም ዝሞቱ እዩ ዝንገር እዚ ከዓ ንኣሜሪካ ንምእታው እዩ ፍኮርስ እዚኣቶም ካብ ላቲን ኣሜሪካ ዝመፁ እዮም ፃዓዲ እዮም ትሪእዎም ዘለኹም ኤርትራውያን ኣይኮኑን ስደት ንኤርትራዊ ጥራይ ኣይኮነን ሂወቱ ረኪሱ ስደት ኩሉ ህዝቢ እዩ ዘለዎ ብዓለም ንሓና ጥራይ ኣይኮነን ንበይና ከም ናይ በይና ምርገም ገይሮም ድዮም ኣብቲ ከባቢ ቀርኒ ኣፍሪካ ክሸጥዎ ዝፍትኑ ወይ ምዕራብ ዓለም ስደተኛን ካባና ላዕሊ ብብዝሒ ካልኦት እዮም ዝስደዱ ብሓፈሻ ግን ኣብዚ ክዛረቡ ከለዉ ስምዕዎም ክሳዕ ክንደይ ተስፋ ከም ዘይብለዎም God's will be done for us to be able to get in. We want to be on the other side before the new president of the United States takes office. He seems quite harsh on immigrants. Trump's vowing to crack down on illegal immigration, saying he'll declare a state of emergency and use the military to deport what he calls foreign criminals. He promises it will be the እዞም ኩላ ንኣሜሪካ ክመፁ ብዙሕ ዋጋ ዝኸፍሉ ዘለዉ እዮም ኣብ ቅድሚኦም ፅበዮም ዘሎ ድማ ዶናልድ ትራምፕ እዩ ኩሉ ዝከኣሉ ፀጋታት ተጠቂሙ መጀመርያ ከምዘይኣትው እንተኣትዮም ድማ ነናብ ዓዶም ክጥረዙ ከም ዘለዎም ሰራዊት ናይ ኣሜሪካ ክጥቀም ምዃኑን ኩሉ መንገድታት ኣብቲ ባይቶ ድማ ዝለዓለ ኢድ ስለ ዘለዎ ናቱ ሰነት ይኹን ነቲ ሃውስ ዶሚኒያንት ስለ ዝኾኑ ሪፐብሊካን እዚ ነገራት እዚ ንክፍፅምዎ ፀገም የብሎም ስለዚ ሓደራኻ ፅባሕ ንጎ ኣብ ሓደጋ ምሳተኻ ሽግር ከየጋጥመካ ካብ ብሕጂ ንነብስኻ ሕሰበላ ተጠንቀቐላ ስትሬስስ ኦፍ ዋር የሚለው ነገር ታስታውሳለህ? ወፎ አንተ ላይ መውሰድ እስካሁን ድረስ 70 ሺህ የሚሆኑ ኤርትራ ስደተኞች ኢትዮጵያ ውስጥ አሉ። ከባለፈው ጥር ወር ጀምሮ እስካሁን ድረስ ጥር ነው ጥቅምት ፈጣሪ ይወቀው ግን 20 ሺህ የኤርትራ ስደተኞች ወደ ኢትዮጵያ እየገቡ ነው ዘገበ። እኔ የምላቸው ወደ ኢትዮጵያ የሚገባው የኤርትራ ስደተኛ ሳይሆን የኤርትራ ወታደር ነው። አትጃጃሉ። ኤርትራ ኢትዮጵያ ላይ ወረራ ከመፈጸሟ በፊት ቀድማ የምታረገው ተግባር ነው። አታምነኝ ማለት ወፍዬ ባለፈው ያቀረብኩል መጽሐፍ እና ዝም ብሎ በተራ ነው እንዴ? ሰንታይ ዝብል ዘሎ እዞም ሰብ ሓዲሞም ዝመፁ ዘለዉ ሰራዊት ናይ ሻዕብያ እዮም ናይ ኤርትራ እዮም ኣቐዲባ ቅድሚ ወራር ምፍፃማ ሰብ እያ ትሰደልና ዘላ ስለያ ትሰደልና ዘላ እዩ ዝብል ዘሎ እዚ ዘረባ እዚ ድማ ናብ ካልእ ክሽረፍ ዝኽእል እዩ ወላ እውን እቲ መንግስቲ ስጉምቲ ተዘይወሰደ ነዚ ናይዚ ዘረባ ዝሰምዑ ዘለዉ ሰባት እንታይ ዓይነት ስእሊ ክህልዎም ይኽእል ኢትዮጵያ ድማ ክሳዕ ክንደይ ሕንፍሽፍሽ ዘለዎ ሃገር ብዓይኒ ረብሓ ክጥምትዎ ዝኽእሉን ነቲ መንእሰይ ሓደጋ ከውድቕሉ ዝኽእሉ ከም ዘለዉ መገንዛብ የድሊ at the end of the day ዓዶም እዩ እዚ ክብሉ ምንታይ ኢልኩም ክብሎም ዝኽእል የለን ግን ካብ ሕጂ ናብ ስደት ብፍላይ ኣብዚኣ እዋን እዚኣ ኣብቲ ከባቢና ሞትን ስቃይን ኣብ ዘለዎ ግዜ ክኸይድ ዝሓስብ ዘሎ ሶሪ ኣነ ዘንትን ክብለካ ኣይክልኒ ትሪስክ ግን ኣብ ቅድሚኻ ተገቲሩ ይፅበየካ ኣሎ ካብ ወፃኢ ክንብለካ ንኽእል ነገር የብልናን ኦኬ ናብቲ ኔክስት ቶፒክ ሰግር ፕሬዚደንት ጊዜያዊ ምሕዳር ትግራይ ኣቶ ጌታቸው ረዳ ስሩዕ ጀሚሮሎም ናብ ቤት ፅሕፈቱ ኣትዩ ናብ ስርሑ ከም ዝተመለሰ እዩ ካብ መቐለ ዝተረኸበ ሓበሬታ ዘረድም ሎሚ ንጎሆ ድማ ሚኒስትር ጉዳያት ወፃኢ ኢትዮጵያ ዶክተር ጌዲዮን ቲሞቴዎስ ናብ ርእሰ ከተማ ትግራይ መቐለ ተጓዒዞሎም እቲ በቲ ሚኒስትር ጉዳያት ወፃኢ ኢትዮጵያ ዝምራሕ ልኡኽ መቐለ ኣሉላ ኣባነጋ መዕርፎ ነፈርቲ እንትበፅሕ ድማ ፕሬዚደንት ጊዜያዊ ምሕዳር ትግራይ ኣቶ ጌታቸው ረዳን ልኡኹን ተቐቢሎም ኣሎም ምስቲ ጉጅለ ዳይሬክተር ሃገራዊ ድሕነት ኢትዮጵያ ኣቶ ሬድዋን ሁሴን እውን ተጓዒዞሎም ከምኡውን ኣመራርሓ እቲ ትማሊ ብወግዒ ዝጀመረ ፕሮግራም ዲዲአር ሃገራዊ ኮሚሽን ተሃድሶ እውን ኣብቲ ስነ ስርዓት ተረኺቦም ኣሎም ጉዕዞ ሚኒስትር ጉዳያት ወፃኢ ኢትዮጵያ ዶክተር ጌዲዮን ጢሞቴዎስ ዳይሬክተር ሃገራዊ ድሕነት ኢትዮጵያ ኣቶ ሬድዋን ሁሴንን ካልኦት ልኡኻትን ቀንዲ ዕላምኦም ከይዲ ኣፈፃፅማ ዲዲአር ንምዕዛብ ከም ዝኾነ ዝተገለጸ ኮይኖም ካልኦት ፖለቲካዊ ጉዳያት ብፍላይ ድማ ምስ ምምላስ ግዛዕታዊ ሓድነት ትግራይ መሰረት ብምግባር ድማ ምስ ሰበስልጣናት ጊዜያዊ ምሕዳር ትግራይ ክምኽሩ እውን ተፅቢት ይግበር ዋና ኣመሓዳሪ ዞባ ምብራቕ ትግራይ ኣቶ ሰሎሞን ከም ንሪኦም ዘለና እቲ ሓሸውየ ናይቲ ናይ ኢትዮጵያ ሕጂ እውን እቲ ሚኒስትር ምክልኻል ሓድሽቲ ኮይኑ ተመሪፁ ዘሎ ንትግራይ ኣትዩ ከም ዘለውን ኣብ መንጎ እቶም ናይ ደብረፅዮን ናይ ጌታቸው ረዳ ከምኡ ድማ ፌደራል መንግስቲ
دحان زخونه مردا تغيرو خم زلون حبراوي جنبار ويون حبراوي مردا اب حدا منقد كودو يفتنو خم زلون نري زلنا እዚ ክበሃል ከሎ እዛ ዘረባ ዝጥቀሙላ ዘለዉ ንምንታይ ከም ትኾነት ክትፈልጥ ኢለ ዝያራ ይዋጅ ህወሓት ዝምልከት መግለፂ ዘርጊሑ እቲ መግለፂ ብወገን ሻዕብያ ወረ ሰላም ክስማዕ ከም ዘይደለ ኣመልኪቱ ኣሎ ኣብዚ ቅንያት ኣብ ጣልያን ምስ ዝርከብ ማዕከን ዜና ቃለ መሕትት ዝካየደ ፕረዚደንት ትግራይ ጌታቸው ረዳ ንሕና ምስ ኤርትራ ኩነታት ኣይንደልን ሰላም እዩ ሕርያና ግን ኤርትራ ሕጂውን ኣብ ሉዓላዊ መሬትና ኣላ ህዝቢ ይሳቐሎ ካብ መሬትና ክወፁ ከምውን ንዝበፅሕና በደል ተፃርዩ ፍትሒ ንክንረክብ ማሕበረሰብ ዓለም ኣፃራይ ኮሚቴ ኣጣይሹ ፍትሒ ክህበና ይግባእ ክብል ፃውዒት ከም ዘቕረበ ዝፍለጥ እዩ ፍራንስ 24 እውን ኤርትራ ኣብ ዝወረረቶም ቦታታት ትግራይ ዝነብር ዘሎ ትግራዋይ ኣብ መከራን ስቃይን ይነብር ከም ዘሎ ኣቃሊዑ ነይሩ እዩ ብተመሳሳሊ ዘኢኮኖሚስት ዝተባሃለ ዓለም ለኻዊ መጽሔት ሰራዊት ኤርትራ ክሳብ 10 ኪሎ ሜትር ንውሽጢ ኣትዩ ስለላን ካልኦት ጭውያታትን ይፍጽም ከም ዘሎ ኣብ ዝቐረበ እዋን ጸብጺቡ ምንባር ዝፍለጥ እዩ ነዚ ሰፊሕ ትብፅሓነት ዝረኸበ ዜናታት ዝተመልከተ ስርዓተ ገደፍ ድማ ወያነ ናይ ኩናት ምትኹታኽ ትገብረላ ኣላ እቲ ዝወረርናዮ መሬት ብውዕል ኣልጀርስ ተወሰነልና መሬት እዩ እምበር ካልእ ኣይኮነን ብምባል ብመገዲ ሚኒስትር ዜንኡ የማነ ገብረ መስቀል ጅንታይ ንርኢ ኣለና በቲ ሜይንስትሪም ሚድያ ምዕራባዊ ዓለም ኣንጻር ኤርትራ ፕሮፓጋንዳ ብሰፊሑ ይሰርሑሉ ከም ዘለዎ ሰራዊት ናይ ኤርትራ ኣብ መሬት ናይ ትግራይ ኣሎ ከም ዘሎ ናበሉ በቲ ደ ኢኮኖሚስት ከምኡ ክብል ፀንሐ ፍራንስ 24 ከምኡ ብል ቢቢሲ ከምኡ የውፅእ ገለመለ የብል እቲ ናይ ትግራይ ድማ ብዝተፈላለየ ኣብ ጥልያ ምስ ከዱ ተጠቃሚ ኩሉ እዚ ፕላን እዩ እንታይ ኸ ንርኢ ኣለና እቲ ናይ ኣሜሪካ ስትራቴጂ ኣብዚ እዋን እዚ ኣብ ዘንተሪበን ዘለዋ ዋርሕ ከመይ ጌርካ ነቲ ናይ ኢትዮጵያ ኦርጋናይዝ ብሓደ ከም ዝኸውን ትገብሮ ኢና ንርኢ ዘለና ስለዚ እቲ ህወሓት ስልጣን ክሕዝ ገለመለ ዝበሃል ዝነበረ ስለደይ ሰለጠይ ዝመስል ኣብዚ እዋን እዚ ሕድገታት ገይሩ ምስ ዓቢ ክሰርሕ ከም ዝኽእል ይገብርዎ ኣለዉ ናበይ ክበፅሕ ይኽእል ዝምዕባለታት እዚ ናበይ ገፁ ከተንብህ ይኽእል ሓቢርና ክንፅበዮ ኢና ግን ቀሊል ስጉምቲ ይፅበየና ከምዘየለ ግን ወይ እውን እቲ ኩነታት ናብ ቀሊል መኣዝን ይኸይድ ከምዘየሎ ግን ምስ ትበሃል ከድሊ እዩ እስከዚያ ንግረ መንገድና ክሰምዓ ደልየ ዘለኹ ካ ክልተ ሰለስተ ቪድዮታት ኣለዋኒ ድሕሪ ናብ ናይ ኤርትራ ምሉእ ምሉእ ቃልቲ ክትቃለስ ከላስ ህዝቢ ትግራይ ከባዕ ህዝቢ ትግራይ ጅግና ህዝቢ ትግራይ ገለመለ ህዝቢ ኤርትራ ግን ንመሰሉ ደው ዘይብል ህዝቢ ኤርትራ ንመሰሉ ደው ምባል እኮ ንኻልኦት ህዝቢ ቀርኒ ኣፍሪካ ተርዲክንልኽ መምህር እዩ ህዝቢ ኤርትራ ኣንጻር ጸላዩ ብረቱ ልዒሉ ካብ 5 ካብ 6 ሰባት ናብ ኣሽናት ኣማኢት ሓሽከር ተቐይሩ ንደርጊ ንመንግስቱ ሃይለማርያም ዚምባብዌ ዘስፈረ ኮይ ህዝቢ ኤርትራ ማለት እዚ ህዝቢ ኤርትራ በርባዕተ 5 ገዛእቲ ተገዚኡ ቋንቁ ዘይጥፈእ ህዝቢ ኮይ ህዝቢ ኤርትራ ስቲል ባህሉ ዓቂቡ ዝኸይድ ዘሎ ህዝቢ ኮይ ህዝቢ ኤርትራ ምናልባት ተዓቂፍና ክንብሉ ንኽእል ኢና ከም ህዝቢ ብዙሕ ጎዲልና ኣሎ ብዙሕ ነገር ኣሎ ኣብዚ ዘባእስ ነገር የለን ዝጎደለና ክንምልእ ዳምበር ዝሰርሕናዮ ክነፍርስና ይኮንና ንቃለስ ትግራይ ክትቃለስ ከላስ ህዝቢ ትግራይ ከባዕ ህዝቢ ትግራይ ጅግና ህዝቢ ትግራይ ገለመለ ህዝቢ ኤርትራ ግን ንመሰሉ ደው ዘይብል ህዝቢ ኤርትራ መደብ ሃገርና ወፃን ኮንኩም መደብ ዋልታ ትከታተሉ ዘለኹም ከምዚ ኣቅድማ ቢለ ዝሓበርኩኹም ኣብ ውሽጢ ማዓስከር ሳዋ እየ ዘለኹ እዘን ፅቡቃት ኣዋልድ ኣዝየን ደስ ዘብል ሞራልን ኣዝዩ ደስ ዘብል ተስፋ ናይ ዋዕቂ ናይ ሳዋ ህይወት እዚ እዩ ናይ ሳዋ ህይወት ሓይሊ ሞራል እቲ ተስፋ ክትሪኦ ከለኻ መሊስካ ንድሕሪት ኢኻ ትምለስ ዋላ ንሕና መፂና ዝነበርና ብሰንኪ ሰንገብሮ ፅናሓ ሞራል ኣይረሳዕኮንሽ ሞራል ሳሳይ ክፍለ ሰራዊት ቀዳማይ ብርጌድ ቀዳማይ ቦጦሎኒ ኣርማ ሞራል ክገብር ፀኒሐ ከመይ ፀኒሑ ሞራል ተዓዘብትና ሰላም ኩልኩም
زلخمو عبد مرتكم أبسرعكم مصدر بيتكم إجزاير أملاك أكلينكم من دخله من قدكم قد أتحلكم تسفاي قبل قدم جلس منات حنت فيديو بوست كيرا نيرة نحناس أبزد لنا من إسيات أبي يرتخوينو من هيدا بيستاك كم زد لنا مصر دولنا نزوجنا سوات أبزد نسرح سلزقنا أبز كزينا خنصدلهم نخيل نتما أبي يرتادلو صدر سوات سون كلان أو أرفاندلو أولو تويد ما نعتا ويتات ويكان هيجن زد أجمع دلهم مخادا بيستازل اليوم سواتي كجزء ريكولو انت خنجبرون نخلي لحتي تانيرة ننوي استقالس كله ننوي زحل مزنوركو زي الله مسكلو مع انت حلمي سمير اللي قعدوا هينو عبت انا لسر حدا له تكال مسرت مع عمت شركة سوسارو هون سوات بنهنا وزعيتات بتتكال تقورو وزعيتات كن حجز تما بيرتاجلو سوات حكمنا خيرم تمرميرو من عنا كسدنا بمسارة وزيد نيت مرمرة خان احنا خابز دا بيستخن سدلهم بنزعة مس إنباس تسامينا لو ما عنتي تقبلنا تمزينا اوردر نتقبلنا مالتي سلازي نزي مسلنا لو ما عنت بسرات اكزاير املا خاطني بورو كل نجر تحجون كدقفنا ابصلاتكم كلاتكم ايترسوني ساعه مسلنا لو ما عنت زينا واو طيب هالودي زخ كابز تطعم زيناتات تاعلو هذا غزي ብዙሕ ሰናይ ነገር ከም ዝግበር ይርዳእካ ይጉን ከምዚ ኢሉ ሰብ ስለ ደይ ሰምዖት ሰናይ ነገር ንኣብነት እዚ ሕጂ ገለገለ ሰባት ኣለዉ ዝገበርኩሞ እንዶ ኣይትጀሃሩሉ ንመጀሃሪ ገለ ናበለ ወላ ሓንቲ ዘይገብር ግን ብመልሓሱ ጨለቅ ክኸውን ዝፍትን ኣሎ ናይ እዚ ሓፍትና ዘረባ ግን ናይ ብሓቂ ንኻልኦት ሰባት እንታይ ክገብሩ ከም ዝኽእሉ ኣርኣያ እዩ ዝኾኖም ዘሎ ኣክንዲ ነቶም ኣብ ሚድያ ወይ ኣብ ቅድሚ ዘለዉ ገለ ዘይትገብሩ ካብ ትብል ንስኻ ወይ ንስኺ ኣብቲ ዘለካ ኣብታ ትሰርሓላ ዘለካ ካምፓኒ بزي قد استعانت كامباني هتعنا ديو نايقله كابتو زولا بتكفالتي أبعدنا كم زك حجز دلين تلك نعاخا كم سبون كبريزه هبك كينو نفسخا كينو نعاخا نخالوت كم تحسب ما حنقول أبت كامباني مانجر زي من سين زي حجي إتي كامباني بزعبا زلو قبل على وايد درجة أبت مانجمنت درجة بزعبا زي سبزي أخبروت كل ومي واي على نفسها سنة تحسب زلا دموسكا وسيت كان بعال خامة كينا سلا زور كاكران صبح سلا تقدم كاسب كالك خبرة كاي تصبح كينو نفسخان خالص تكمل نجار كتجبر كلا غايو سب زيارة كبر زه بكا سلازي أفتن السخات صار حلو زلها كامباني بخماي من جدي charity زخوني يقول أفت كامباني زقوح فوا نجار تلو سناي نجار نخو جبرو ناب قدوس نجار نكو علوه كم زي لهم سشجروا سبعة لو نابن ناي نتومسون كل عدي كون زغل نتوم ناي جلس أجمع زلو زخوني نجار في الله يبتعود حكمنا صار زلو ولا ونا بعود ناي كال زلو ولا ون بقول زبالة أنت أقوى حفلة ولا أنت تريد سرعة اللقاء إذن نبرة تابزولو نحكم مناتاتنا عدنا ديو نبيت مرتات كتو أمام سلازغل كم يجيرنا خنتك نخل وخم يكن التحابر نخل تيل كايو ولا ونو ندحري لهم كابل عليه خازل لهم سيلي قبل عليه خازل لهم كبرت العلي كهون لازم إذا متجو تحفتنا تحسبنا تا أزيو قدس رايدي كونه من البعض زي سبزيا I don't know her I felt أنا يمكن أبتكلم point أنا manager ونكو قبروايا because كنا نفسك تحسب تغل عبيت نجارات كتجبر تغل مهانا درا أفلتاتهم سلازلة تكامبان دما أبتناوت بروشر زخوني يقولنا عمت هوس أبز جبرو سيلنا تا كليو هذا عب نجار كم زجبر دما أفلبونا فيه غيريو أنا جوون نتوم نايتا كامبان ناتا وكلتي نبير ترازغون نجار كجبر خلو كامبانو خفت ديوم جنفر خفت ديوم قال خجبر تقينهم أمباسادر ناتهم كينا نساق مرحوم واي مغنياتو هذا قدس نجار كجبرو نعتاتهم كبيد ديكونجن هذا سبوز خنا ممرحي سناي نجار نخجبر دك سبات سبون نخجبرو بتعمي دس بلهم سناي زجبر سب دما نتزجبروا لدي كون تزجبر زول لا على عقابات يدسمعها بتذكر عبت زجبا بوتا كبصح مخان نعرف اللي جد سب سناي نخجبر دس بليو سلازي بريليانت زخونه حساب نخالو دما عبي اريا كون زغل إن نرزلنا كم زياتهم كتري يخلهم دما توم كم زي تجبروا بليز بستفل عليه من قدي شير جبروا من البعض نعاقاتكم قليل كوين كسمعكم يخلي كابتناتكم تكنيك دما بزو حسبات كم حجي كم عامت ون كميلا نيرانه زي قد سابي كامباني تسرح لها نسخة نايتا كامباني نايتا تسرح لها زلها تكال أمباسادر نير تراخد كون تخليها تكامباني قبرسنا ينخو قبر ديو كسفا في عديو قال قبر كخل كله نسخة مراحنا تخد كون أقدمك حسابات كتقدم لك كم زيكم حجزنا زي نتكملوا زلنا نبرتكم عبزي زي تكملوا سب محلوي مجحف مع لدي كونس نسب كتاكم زغل بزوج نبرس لزلهم كامباني تات بزوج نجريهم زجحفوا معناته exact اللي بخميكو قبروا قال ملا صروي زخون علامات سلا زي بلهم نكو جحفوا زغل لينهم
ስለዚ እንድሕር ከምዚ ኢልካ መምርሒ ይብካዮም ሰናይ ነገር ንክገብሩ corporations ንዓታቶም እውን ኣብቲ corporate responsibility social responsibility ዝበሃል ፅቡቕ ነጥቢ ስለ ዘውህቦም ሰናይ ነገር ንክገብሩ መንገዲ ተመሪሕካዮም ኩሉ ግዜ ፅቡቕ ነገር እዩ ስለዚ ናይ ብሓቂ ነዛ ሓፍትና ዓብይ ክብሪ ይግባኣ يغني لنا شما تزفلت شما متقسكون ير شما تفلطوا ابز كومنت سكشن كلهم ناتكم ادناقوتن كبر كتبوا بتعتنا حتىكم غيد Every single country on the planet, and today I'm in Eritrea, which is sometimes called the North Korea of Africa, but honestly that's such bullshit. It's such a chill place, honestly. Absolutely enjoying it. It's one of the most hospitable countries I've ever been to here in Africa. It's honestly amazing. Literally, I arrived at the airport. There was this lady who was from Germany. She was like, well, I already paid your taxi. Go in. And I was like, holy shit. You know, I wanted to pay her back. She wouldn't accept it. I'm now here in the center. Everyone is talking to me, but in like a super, super friendly way. Everyone's like, where are you from? What brought you to Eritrea? Because it's not a very popular like tourist destination. But I'm so excited to be here. And the most important thing is injera. I'm absolutely loving it. It's literally the زتريو ዘለኹም ካብ ኤርትራ ዝገበራዩ እዞም ሰባት እዚኣቶም ተራ ሰባት እዮም ቱሪስት እንታይ ፅልዋ ኣለዎም ገለ መለ ዝብሉ ሰባት ኣለዉ ናይቲ ፅልዋ ናይ ሚድያ ዘይርድኦም ሓደ ግዜ ኣብ ኤርትራ ምስኣተው እንታይ ዓይነት ቪድዮ ክገብሩ ምዃኖም ቶም ፀዓዱ ብኸመይ ይውስኑ መሲልኩም ኣብ ሶሻል ሚድያ ስለ ዘለና ክነግረኩም ብፍላይ እዚኣቶም ምስቲ ሃገር ዝኾነ ይኹን ስምዒት የብለዎምን ስለዚ እታ ዝገብራ ዘለኹ ቪድዮ ብኸመይ ክትረኣየለይ ትኽእል እዮም ዝብሉ እንታይ ገብሩ ብዛዕባ ኤርትራ ክፅሕፉ ኣብ ኤርትራ ኢሎም ኣብ ቲክቶክ ዲ ኣብ ዩቱብ ምፅሓፉ ቅድሚኦም ዝኸዱ ቱሪስትስ ንኣብነት ቱሪስት ቭሎግስ ኣባት ኤርትራ ድሕሪ ኢሎም ዝያዳ ዝተረኣየ ቪድዮታት እቶም ፀረ ኤርትራ ሓበሬታ ዝህቡ ስእሊ ናይ ኤርትራ ክፋእ ናይ ኤርትራ ፀገም ናይ ኤርትራ ዘጓልሑ ድዩ ዝያዳ ዝረኣየሎም ወይስ ፅቡቕ ናይ ኤርትራ ነቲ ፅቡቕ ዝገብር ሼር ዘይትገብሮ ድሕሪ ኮንካ ዘይተተባብዖ እንተኮንካ እቲ ቱሪስት ኣብኡ ዝኸይ ዘሎ እቶም ቭሎገርስ ማለት እዩ አንፎርቹኔትሊ ፍተዎ ፅልዓዮ ዓብ ፅልዋ ዘለዎም ሰባት እንታይ ክገብሩ ክመርፁ እዮም ኦኬ ኣሉታዊ ብዛዕባ ኤርትራ እንተተዛሪብካ ዝያዳ ዝስማዓካ ማለት እዩ ክብል እዮም ስለምንታይ እዮም ከምኡ ዝብሉ ዘሎ እቶም ናይ ኤርትራ كل حماقناتا تراي نقدميت كما تزلي سبات قلطيفهم يم شير زغبروا بتعميهم زتبابعوا يقن بتعم صبق صراحي خاسرت كغلنا بالكومنت يم صحفوا نتوم صبق صرحوا دما كانت تبابعك كلالنا السوشيال ميديا نحنا شيب نقبرو نكزيهم الى اللغو يعني بزعبا ኤርትራውያን ጽቡቕ ነገር ክዛረቡ ከለው ዘይንርዮ እንተኮይና ነቶም ኤርትራ ዝጸርፉ ግን ኣስኻትኩም በዓል ስኻ ወላ ክትቃወሞም ኢልካ ቪድዮ ናቶም ኣሽሓት ከም ዝረአ ትገብሮ እንተለኻ ባሕንጎ መመሊስኩም ጥራይ ክመልጥ ሶሻል ሚድያ ስለዚ ነቶም ብዛዕባ ኤርትራ ጽቡቕ ንዝሰርሑ ከነተባብዕ ክንክእል ኣለና ካልኦት ነዚ ዘይፈልጥዎ ብዛዕባ ኤርትራ ቪድዮ ክገብሩ ክሓስቡ ከለዉ እቶም ቭሎገርስ ኩሉ ግዜ ቴክኒክ ኣለዎም እንታይ ዓይነት ቶፒክ ዝያዳ ዝሽየጥ ብዛዕባ ኤርትራ ሰብ እንታይ ክሰምዕ ይደሊ ኤርትራውያን ብዛዕባ ኤርትራ ጽቡቕ ተዛሪብካ ይሰምዕዎ ዶ ወይስ ሕማቕ ትኮይኑ ጥራይ ደስ ዝብሎም ብተፈጥሮ ደቂ ሰባት ኣሉታዊ ነገር ንምስማዕ ይፈትው እዮም ንሕና ግን ነቲ ብዛዕባ ኤርትራ ክበሃል ዝኽእል ክንቅይሮ ተደሊና ነቲ ኣወንታዊ ዝበሃል ነዚ ቪድዮ ናተይ ድዩ ንካልእ ድዩ ሸር ንግበሮ ነቶም ፀለውቲ ድማ ብዛዕባ ኤርትራ ጽቡቕ ንክዛረቡ ጽቡቕ ደልዮም ንክረኽቡ ክንግድዶም ኢና ምክንያቱ ኩሉ እቲ ዝገብርዎ ንሳቶም እውን ክረኣየሎም ስለ ዝደልዩ እዚ ዛ ትሪክ እዚኣ ነዚ መንእሰይ እዚ ዓብዪ ክብሪ ኣለኒ ብዘይገድስታ ገይሩ ብፍሉይ ብልጫ ዘድልየ ኣይኮነ ንስርሑ እዩ ገይሩ ዘሎ መገሻ መፅኡ ኣሎ ግን ንሕና ብንገብሮ ቢሄቪየር ድሕሪ ሕጂ እንታይ ዓይነት ቪድዮ ብዛዕባ ኤርትራ ክገብር ክእል ግን ሸይፕ ክንገብሮ ንኽእል ኢና ሓንቲ ክልተ ቪድዮታት ተሪፈና ኣለዋ ግን ንኩሉ ህዝቢ ኤርትራ ቴንክዩ ኣብ ኣኽለኹ ከይረሳዕኳ ከምዚ ኢልኩም እንታይ ክትእከቡ ዝገበረኩም ሓደ ካብቲ ነገራት እቲ ኣብ ሶሻል ሚድያ ክግበር ዝፀንሐ እሞ ሜቢ ጌጋ ዝተገብረ ስራሕ ክኾን ይኽእል እንድዩ እሱ ሓደ ካብቲ ዝነኣሰ ፈተና ዝሓለፍክዎ ናብዚ ንምብፃሕ እዩ ከምኡ ስለ ዝኾነ ወላት ሜሴጅስ ከፊተ ከርእየኩም እኽእል እየ ኣብ ግዜኡ ኣይዳ ኣጆኺ ዝበለትኒ ኣብቲ ድብፃሕ ክትበፅሐ ክሕግዘኪ እየ ዝበለትኒ ግዜ ነይሩ the same thing ዊንታ congratulations ዝበለትኒ ብዛዕባ ፅቡቕ ነገር ዝተዛረበትሉ ግዜ ነይሩ ኣብዛ ሰዓት እዚኣ ናይ ሰይጣን ነገር ኮይኑ ስለ ዝተጋገሰ ምሕረት ከዓ ስለ ዝግብኦ ኣብቲ ካሊእ ግዜ ዝገብርኦ ነገር እውን ሞራልን ከይትንከፋ ምእንቲ እቲ ክግበር ዝፀንሐ ነገር ኣነ ንነፍሰይ ስለ ዝደልዮ ንዓን እውን ኣይደልዮም ስለ ዝኾንኩ ምሕረት ክንገብረለን ኣጌስ ኣጆኹም ስኒት እኳ እንደ መግለፂ ንረኽበላና ለባሚያ ኣቧ ለባሚዮም ናይ ብሓቂ እዛ ጓል እዚኣ ናይ ኤርትራ ናይ ብሓቂ ከተንፀባርቃ ትኽእል እያ ሓቀኛ ባህሪ ናይ ኤርትራውያን ዝለበሰት እያ ምክንያቱ ህያወይቲ ሰብ ስለ ዝኾነት ነቲ ፅሊ ከተጓህሮ ዘይኮነስ ሰላም ንክወርድ ኣብ መንጎ ኣሕዋት ሰላም ንክህሉ ኤርትራውያን ክፋቐሩ ሓቢሮም ንክሰርሑ
ስለዚህ በደሉን ወይ ስለስተጋገያ ቡጌርና መፈላለይ ንዓታትን ድማ ሞራልን ዝትንክፍ ነገር ከይንገብር ንቆጣብ ክትብል ከላብታን መጀመርያ በስፖትላይት ድመጸቶ ክሳዕ ክንደይ ልቦና ከም ዘለዋን ኣምላኽ ካነቶም ምሕረት ዝገብሩ ዝፈቱ ስለዚ ንብሓቂ ማለት ቃላት ንዝሓፅረና ልቦና ናታ ንክንገልጽ ናይ ደገ ጽባቕያ ጽብቕትንድያ ናይ ውሽጢ ጽባቕያ ግን ካበይ ይበልጽ ሳከት ካይኮነን ዝቤ ኤርትራ ከም ሕሱም ክጓየላ ቀኒዩ ጽብቕቲ ስለ ዝኾነት ጥራይ ኣይኮነትን መብዛሕትኡ ግዜ እኳ ከም ክብል ኣይደልን እየ ግን ኣብ ጽቡቓት ከምኡ ይበሃልኒ ግን ኣብ ጽቡቓት ጽቡቕ ኣእምሮ ኣሎ ማለት ኣይኮነን ጋራንቲ ይኮነን እዛ ሰብ እዚኣ ግን ጥዑይ ልቢ ጥዑይ ኣእምሮ ዘለዋ ስለ ዝኾነት ናይ ብሓቂ ክብሪ ዘለናያ እንኳ ሓጎሰኪ ንስድራ ቤታ ድማ እንኳ ሓጎሰኩም ኣብ ዲስን ከባቢያን ዘለኹም ነዛ ሓፍትና ዘኽብርኩም ድማ ክብረት ይሃብኩም እናበልና ናይ ሎማ ርሳብ ዝኽንወዲና ኣምባሳደር ናይ ኤርትራ እዚኣ ድሕሪ ሕጂ ኣብ ዝኾነት ድማ ንሳውን ኣብ ጎኒ ህዝቢ ኤርትራ ደው ክትብል ደስ ዝብላን ዘምሕረላን ሰብያ ናይ ሎማ ርሳብ ዝኽወዲ ላይክ ምግባር ሰፖርት ምግባር ደገፍ ምሃብ ናይ ወትሩ ፃውዒትና እዩ መዝያ ኣዝያ ተንካፊት ዝኾነት ደርፊ ክገጥፈኩም I